مصحف مسالي معرف حدا مسلتات سلمون ود داويت نجوس إسرائيل طبابن تكساتن نمفلاط قالات فلتت نمستوعال زلبم تكساتن صدقن فردن كنعنان نمقبال نتوم قرهتات ستباب نمنእሰይ ድማ ፍልጠትን ጥንቃቐን ንምሃብ እዩ እቲ ጠቢብ ንምሳሌን ትርጓሜን ዘረባ ጠቢባንን ዓሚቕ ሓሳባቶምን ከስተውዕልሲ ነዚ ይስማዕ ፍልጠቱን ይወስኽ እቲ ለባም ከዓ ምኽሪ የጥሪ ፍርሃት እግዚአብሔር ንጥበብ መጀመርያ እዩ ዓያሱ ንጥበብን ትምህርትን ይንዕቅዎ ወዴ እዚ ንርእስኻ ዘውዲ ጸጋ ንኽሳድካ ከዓ ስልማት ብሪ እዩ እሞ ንተግሳጽ ኣቦኻ ስምዓዮ ንትምህርት ወላዲትካ ድማ ኣይትሕደጎ ወዴ ሓጣን እንተሓባበሉኻ ሕራይ ኣይትበሎም ንሳቶም እንተበሉ ሳና ነዓ ደም ከነፍስሲ ነድቢ ነቲ ንጹህ ብዘይ ምኽንያት መጻወድያ ነጻውደሉ ጠሪሶም ናብ ጉድጓድ ከም ዝወርዱ ብህይወቶም ከለዉ ከም ሲኦል ኮይንና ንውሓጦም ክቡር ገንዘብ ዘበለ ክንረክብ ነባይትና በቲ ዘመትና ይኽንመልኦ ኢና ዕጫኻ ምሳና ኣውድቕ ናይ ኩልና ማሕፉዳ ብሓደ ይኹን እንተበሉ ወዴ ኣእጋሮም ስናብ ክፉእ ይጎያ ንምፍሳስ ደም ይቕልጥፋ እየን እሞ መኻየድ መገዶም ኣይትኹን እግርኻስ ካብ መገዶም ደኣኸልክል መፈንጥራ ኣብ ቅድሚ ዓይንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ ንሳቶም ግና ንብገዛእ ደሞም የድብዩሉ ንብገዛእ ነፍሶም ከዓ ውዲት ይገብሩሉ መገዲ ነፍስ ወከፍ ንህርፋን ረብሓ እትወሃበ ኸምዚ እዩ ንሳን ነፍሲ ዋናኣ ተጥፍኣ ጥበብ ኣብ ወጻኢ ትጭድር ኣብ ኣደባባያት ድምጻ ተስምዕ ጫውጫው ኣብ ዘለዎ ጎደና ትጽውዕ ኣብ ኣፍ ደጌታት ኣብ ከተማ ቃላት ትዛረብ ዓቱም ዓያሱ ክሳዕ መኣስ ክዕሽነት ክትፈትው ኢኹም መላገጽቲ ከዓ ክሳዕ መኣስ ከላግ ጽባህ ኪብሎም ደናቑርቱውን ፍልጠት ኪጸሉ እዮም ናብ ተግሳጸይ ተመለሱ እንሆ መንፈሰይ ከፈልፍለልኩም ቃላተይ ከፍልጠኩም እየ ጸዊዐስ እምቢ ስለ ዝበልኩም ኢደይ ዘርጊሐውን ዘስተብህል ስለ ዘልቦ ኣረ ምኽረይ ዘበለ ደኣ ኣቢኹም ተግሳጸይ ከዓ ኣይተቐበልኩምን ኣነውን እቲ እትፈርህዎ ክመጽእ ከሎ እቲ እትፈርህዎ ከም ህቦብላ ክመጽእ መከራ ከም ሽምቦባ ኮይኑ ክበጽሓኩም ጸባን ጭንቀትን ክወርደኩም ከሎ ብመከራኹም ክስሕቕ እየ ኣነ ኸባጭወልኩም እየ ሽዑ ናባይ ክምህለሉ እዮም ኣነ ግና ኣይክምልሰሎምን እየ ኣንጊሆም ክደልዩኒ ግናኸ ኣይኪረኽቡንን እዮም ፍልጠት ስለ ዝጸልኡ ፍርሃት እግዚአብሔር ስለ ዘይመረጹ ምኽረይ ስለ ዘይፈተዉ ንኹሉ ተግሳጸይ ስለ ዝነዓቕዎ ፍረ መገዶም ኪበልዑ ካብቲ ምኽሮም ከዓ ኺጸግቡ እዮም እወ ነቶም ዓያሱ ዕልወቶም ኪቐትሎም ነቶም ደናቑርቲ ከዓ እቲ ሸለል ምባሎም ከየጥፍኦም እዩ እቲ ሰምዓኒ ግና ብድሓን ኪነብር ንኽፉእ ከይፈርሀ ከዓ ከይሃድእ እዩ መጽሓፍ ምሳሌ ምዕራፍ 2 ወዴ እዝንኻ ናብ ጥበብ ምእንቲ ኸቕልብ ልብኻውን ናብ ምስትውዓል ምእንቲ ኽደንን ኢልካስ ንቓላተይ እንተ ተቐበልካዮ ንትእዛዛተይ ከኣምሳኻ እንተ ኣርነብካዮ እወ ነእምሮ እንተ ጸዋዕካያ ንምስትውዓል ከዓ እንተ ኣድኸኻያ ከም ንብሩር ጌርካ እንተ ደለኻያ ከም ንሕቡእ መዝገብ ጌርካ ከዓ ሓለው እንተ በልካያ ሽዑ ንፍርሃት እግዚአብሔር ከተስተውዕሎ ንምፍላጥ ኣምላኽ ከዓ ክትረኽቦ ኢኻ እግዚአብሔር ጥበብ ይህብ እዩ እሞ ፍልጠትን ምስትውዓልን ካብ ኣፉ እየን ዝወፃ ንመገዲ ቅንዕና ክዕቁባ ንመገዲ እቶም ቅዱሳኑ ከዓ ክሕልዋስ ነቶም ቅኑዓት ድሓን ይእርንበሎም ብዘይ ጽያፍ ንዝመላለሱ ከዓ ዋልትኦም እዩ ሽዑ ጽድቅን ፍርድን ቅንዕናን ኣረ ኩሉ ሰናይ መገዲ ኸተሰውዕል ኢኻ ጥበብ ናብ ልብኻ ክትኣቱ እያ ፍልጠት ከዓ ንነፍስኻ ባህ ከብላ እዩ እሞ ካብ ክፉእ መገዲ
ካብቶም ቄናን ዝዛረቡ ሰባት ከተናግፈካስ ምኽሪ ክትሕልወካ ምስትውዓል ከዓ ክትዕቁበካ እያ። ንሳቶም ብመገዲ ጸልማት ምእንቲ ክመላለሱስ ንመገዲ ቅንዕና ይሓድግዋ። ንሳቶም ክፉእ ብምግባር ይሕኮሱ፣ ብቄናን ነገር እውን ባህ ይብሎም። ንሳቶም ኣብ መገድታቶም ይጠዋወዩ፣ ቄናን መገድታት ከዓ ይኽተሉ። ካብታን ፈታዊ ንእስነታ ዝሓደገቶ ንኺዳን ኣምላኽ እውን ዝረስዓቶ ዘማዊት ሰበይቲ ካብታ ልዙብ ዝቓላ ኣመንዝራ ከተናግፈካ እያ። ቤታ ናብ ሞት መገዳ ከዓ ናብ ምውታት ዘንቆልቆል እዩ እሞ ካብቶም ናብ ኣዚኣትዉ ሓደ እኳ ዝምለስ የልቦን፣ ንመገዲ ህይወት እውን ኣይረኽብዋን እዮም። እቶም ቅኑዓት ኣብ ምድሪ እዮም ዝነብሩ፣ እቶም ፍጹማት ከዓ ኣብኣ እዮም ዝተርፉ። እምበኣር ስንስኻ ኣብታ መገዲ ሰናያት ተመላለስ፣ ንመገዲ ጻድቃን እውን ሓልዋ። ረሲኣን ግና ካብ ምድሪ ክጸንቱ፣ እቶም ጠለምቲ ከዓ ካብኣ ክትምንቆሱ እዮም። መጽሓፍ ምሳሌ ምዕራፍ 3 ወደየ ምንዋሕ መዓልታትን ዓመታት ህይወትን ሰላምን ክውስኸልካ እዩ እሞ ንሕገይ ኣይትረሳዓዮ። ልብኻውን ንትእዛዛተይ ይሓልወን። ሕያውነትን ሓቅን ካባኻ ኣይፈለያ፣ ኣብ ክሳድካ እሰረን፣ ኣብ ጽላት ልብኻውን ጸሓፈን። ሽዑ ኣብ ቅድሚ ኣምላኽን ሰብን ሞጎስን ጽቡቕ ልቦናን ክትረክብ ኢኻ። ብምሉእ ልብኻ ብእግዚአብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንእኡ ሕሰብ፣ ንሱ ከዓ ኣካይዳኻ ክቕንዕ እዩ። ባዕለይ ይፈልጥ ኣይትበል፣ ንእግዚአብሔር ፍራህ፣ ካብ ክፉእ ከዓ ርሓቕ። እዚ ንሕንብርትኻ ፈውሲ ንዕጽምትኻውን ኣንጉዕ ክኾነካ እዩ። ብጥሪትካን ብኹሉ በኽሪ ፍርያትካን ንእግዚአብሔር ኣኽብሮ። ሽዑ ቐፋፉኻ ብብዝሒ ክመልእ፣ መጽሙዒኻ ከዓ ብኹልዒ ወይ ንኽይቐጽጽ እዩ። ወደየ ከምቲ ኣቦ ንዘፍቅሮ ውሉዱ ዝቐጽዖ ከምኡ ከዓ እግዚአብሔር ንዘፍቅሮ ይቐጽዖ እዩ እሞ ተግሳጽ እግዚአብሔር ኣይትንዓቕ፣ እንተቐጽዓካ ከዓ ኣይትመረር። እቲ ጥበብ ziረክብ ኣእምሮውን ዘጥሪ ሰብ ብፁዕ እዩ። ከመይሲ ካብቲ ብሩር ዘጥሪ ንኣኣ ዘጥሪ ይበልጽ፣ እቲ ብኣ ziርከብ ረብሓ ከዓ ካብ ጽሩይ ወርቂ ይበልጽ እዩ። ካብ ዕንቁ ትኸብር፣ ኩሉ እቲ ሃረር እትብሎ ነገር እኳ ኣይመዓራርያን። ኣብ የማና ነዊሕ ዕድሜ፣ ኣብ ጸጋማ ከዓ ሃብትን ክብረትን ኣለዋ። ጎደናኣ ጎደና ሓጎስ፣ ብዘሎ መገዳ ከዓ ሰላም እዩ። ንዝሕዝዋስ ኦም ህይወት እያ፣ ኣጽኒዑ ዝሕዛ ዘበለ ከዓ ብፁዕ እዩ። እግዚአብሔር ንምድሪ ብጥበብ ሰረታ፣ ንሰማያት ከዓ ብምስትውዓል ኣጽንዖ። ብፍልጠቱ መዓሙቕ ይኸፍት፣ ደበናታት እውን ኣውሊ የንጠብጥብ። ወደየ ነዚአን ካብ ዓይንኻ ኣይትፍለየን፣ ንጥበብን ንምኽርን ተጠንቂቕካ ሓዘን። ንሳተን ንነፍስኻ ህይወት፣ ንኽሳድካ ከዓ ስልማት ክኾናኻ እየን። ሽዑ ሃዲእካ መገድኻ ክትከይድ፣ እግርኻውን ኣይክትዕንቀፍን ኢኻ። እንተ ተገምሰስካ ኣይክትበህርርን ኢኻ፣ በጥ ክትብል ኢኻ፣ ድቃስካውን ኪጥዕም እዩ። እግዚአብሔር እምንቶኻ ክኸውን፣ ኣእጋርካ ኸይፍንጠራ ከዓ ክሕልወን እዩ እሞ ካብቲ ናይ ድንገት ስምባድ፣ ካብቲ ንረሲኣን ዝመጾም ጥፍኣት ኣይትሸበር። ኢድካ ክትገብረሉ ዝከኣላ እንተኾይኑስ ነቲ ዝግብኦ ሰብ ሰናይ ኣይትኽልኣዮ። ዚወሃብ ከሎካስ ንብጻይካ ኪድ እሞ ተመለስ፣ ጽባሕ ክህበካ እየ ኣይትበሎ። ንብጻይካ ኣሚኑካ ምሳኻ ክነብር ከሎ ኣይትተናኾለሉ። ምስ ዘይበደለካ ሰብ ብኸምኡ ኣይትበኣስ። ብገፋዕ ሰብ ኣይትቕናእ፣ መገዱ ዘበለ ኩሉ ኣይትምረጽ። እግዚአብሔር ነቲ ቄናን ይፍንፍኖ፣ ምስጢሩ ግና ምስቶም ቅኑዓት እዩ። መርገም እግዚአብሔር ኣብ ቤት ርእሲ እዩ፣ ማሕደር ጻድቃን ግና ይባርኾ። ንሱ ንመላገጽቲ የላግጸሎም፣ ንትሑታት ግና ጸጋ ይህቦም። ጠይባን ክብሪ ክወርሱ እዮም፣ ዓያሱ ግና ልዕልናኦም
ውርደት እዩ። መጽሓፍ ምሳሌ ምዕራፍ 4 ኣቱም ቆልዑ ተግሳጽ ወላዲ ስምዑ ልቦና ክትፈልጡ ኸኣ ኣቕልቡ ጽቡቕ ትምህርቲ እህበኩም ኣለኹ እሞ ንሕጊ ኣይትሕደግዎ ኣነውን ነቦይ ውሉድ ንወላዲተይ ከኣ ሕፃንን ሓደ ጥራይን ነበርኩ ሽዑ ኣስተምሃረኒ በለኒውን ልብኻ ንቓላተይ ኣጽኒዑ ይሓዞ ንትእዛዛተይ ሓልዎ እሞ ብህይወት ክትነብር ኢኻ ንጥበብ ኣጥርያ ንምስትውዓል ኣጥርያ ንቓል ኣፈይ ኣይትረስዓዮ ካብኡ ናይትዘንብል ኣይትሕደጋ ንሳ ኸኣ ክትሕልወካ ኣፍቅራ ንሳውን ከተዕቁበካ እያ ጥበብ ኣውራ ነገር እያ እሞ ንጥበብ ኣጥርያ እወ ንኹሉ ጥሪትካ ንምስትውዓል ኣጥርያ ልዕል ኣብላ ንሳውን ክብ ከተብለካ እያ እንተሓቆፍካያ ከተኽብረካ እያ ኣብ ርእስኻ ዘውዲ ጸጋ ክደፍኣልካ ዝጸብቕ ኣኽሊል ከኣ ክትህበካ እያ ወደየ ስማዕ ቃለይ ድማ ተቐበል ዓመታት ዕድሜኻውን ኪበዝሕ እዩ ብጎደና ጥበብ መሃርኩኻ ብመገዲ ቅንዕና መራሕኩኻ ክትከይድ ከሎኻ ስጉምትኻ ኣይክሓጽርን እንተ ጐየኻውን ኣይክትዕንቀፍን ኢኻ ሕይወትካ እያ እሞ ንተግሳጽ ሓዛ ኣይትሕደጋ ሓልዋውን ናብ መገዲ ረሲኣን ኣይትእቶ ብጎደና እቶም እኩያት ከኣ ኣይትኺድ ካብኣ ረሓቕ ብኣኣ ኣይትሕለፍ ኣግልሰላ ክነዋ ኺድ ጌራ ረሲእነት ይበልዑ ወይኒ ዓመፃ ድማ ይሰትዩ እከይ ከይገብሩ ኸኣ ኣይድቅሱን እዮም እሞ ገለ እንተዘየውደቑስ ድቃስ ካብኦም ይበርር መገዲ ጻድቃን ግና ከም ብርሃን ወገግታ እያ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ መገዲ ርሲኣን ግና ከም ጸልማት እያ እንታይ ከም ዝዕንቅፎም ኣይፈልጡን ወደየ ናብ ቃላተይ ኣቕልብ እዝንኻ ናብ ዘረባይ ኣንን ንዝረኸበን ሕይወቱ ንብዘሎ ስጉኡ ኸኣ ፈውሱ እየን እሞ ካብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ዕቖረን ሕይወት ካብኡ እያ እትፍልፍል እሞ ልዕሊ ኹሉ ንልብኻ ሓልዎ ንልግመኛ ኣፍ ካባኻ ደርብዮ ንውስልትና ኸናፍር ከኣ ካባኻ ኣርሕቆ ኣዒንትኻ ቐኒዐን ይርአያ ቈላዕሕታኻውን ንቕድሚት ይጠምታ ንመገዲ እግርኻ ኣቕንዓያ ኩሉ ጐደናኻ ምዱብ ይኹን ንየማን ወይስ ንጸጋም ኣይተግልስ ንእግርኻ ካብ እከይ ኣርሕቆ መጽሓፍ ምሳሌ ምዕራፍ 5 ወደየ ምኽሪ ኸተጽንዕ ከናፍርካውን ፍልጠት ምእንቲ ክሕዛስ ናብ ጥበበይ ኣቕልብ ናብ ምስተውዓለይውን እዝንኻ ኣንን ከናፍር ኣመንዝራ ሰበይትስ መዓር ወለላይ እንጠብጥብ ኣፋ ኸኣ ካብ ዘይቲ ትልስልስ መወዳእታኣ ግና ከም ዕረ መሪር ክልተ ኣፍ ከም ዘለዎ ሴፍ ከኣ በሊሕ እዩ ኣእጋራ ናብ ሞት ይወርዳ ስጉምታ ናብ ሲኦል ይበጽሕ ንመገዲ ሕይወት ከይትረኽባስ ብኻይዳኣ ኮብላሊት እያ እሞ ኣይትፈልጥን እያ ኣቱም ደቀየ እምበኣርሲ ሕጂ ስምዑኒ ካብ ቃላት ኣፈይ ከኣ ኣይትረሓቑ መገድኻ ካብኣ ኣርሕቕ ናብ ደገ ቤታ ኣይትቕረብ ክብርኻ ንኻልእ ዕድሜኻውን ንጨካን ኣይትሃብ ብጥሪትካ ካልኦት ከይጸግቡ ፍረ ድኻምካውን ናብ ቤት ካልእ ኸይሓልፍ ኣብ መጨረሽታ ነፍሲ ስጋኻ ምስ ተወድአ ከይተልቅስ እሞ ከመይ ከንተግሳጽ ጸላእክዎ ልበይ ሲንዘለፋ ንዓቆ ስለምንታይ ከድምፂ መምሃራነይ ዘይሰማዕኩ ናብቶም ዘስተምህሩንስ ኣእዛነይ ዘየድነንኩ ኣብ ማእከል ማሕበርን ጉባኤን ናብ ክፉእ ዘበለ ኹሉ ንምብጻሕ ቁሩብ ተሪፉኒ ነይረ ከይትብልሲ መገድኻ ካብኣት ኣርሕቆ ማይሲ ካብ ዔላኻ ደኣ ካብቲ ዝፍልፍል ምንጭኻ ደኣስተ ምንጭኻ ንወጻኢ ርባታትካስ ናብ ኣደባባያት ዶ ይፈስስ ኣሎ እዩ
ንኣኻ ጥራይ ይኹን ጓኖት ኣይካፈሉኻ ምንጭኻ ይባረኽ በታ ሰበይቲ ንእስነትካ ባህ ይበልካ ፍቱቱ ዋላ ጽብቕቲ ሚዳቆ ትኹነልካ እቲ ኣጥባታ ኩሉ ግዜ ዕግብካ ብፍቕራውን ወርትክ ተመሰጥ ኣታ ወደይ ስለምንታይ ጓና ሰበይቲ እተፍቅር ሰበይቲ እማትካ ስትሓቁፍ በኣርሲ መገዲ ነፍሲ ወከፍ ሰብ ኣብ ቅድማ ዓይንቲ እግዚኣብሔር እዩ ነካይድኦውን ንሱ ይምልከቶ እቲ ረሲእ ብኣበሳኡ ይሕንኰል ብግማድ ሓጢኣቱ ኸኣ ይእሰር ንሱ ሰኣን ተግሳጽ ይመውት በቲ ዓብዩ ድንቁርንኡ ኸኣ ይጋጌ መጽሓፍ ምሳሌ ምዕራፍ 6 ወዴ ንብጻይካ እንተ ተወሓስካ ስለ ጓና ኸኣ ኢድ እንተ ጠቓዕካ ብቓላት ኣፍካ ተተሓዝካ ብቓላት ኣፍካ ትፈንጠርካ ወዴ ኣብ ኢድ ብጻይካ ካብ ወደቕካስ ምእንቲ ክትግርኔ ከምዚ ግበር ኪድ እሞ ተደፊእካ ንብጻይካ ነዝንዞ ንዓይንኻ ድቃስ ንቕርኒብካ ትኽስተ ኣይተሃብ ከምቲ ሚዳቋ ካብ ኢድ ሃዳኒ ዑፍ እውን ካብ ኢድ ኣፈንጣሪ ዘምልጣ ንርእስኻ ኣድሕን ኣታሃካይ ናብ ጻጸ ኺድ መገዱ ተመልከት እሞ ጠቢብ ኩን ወይ ሓለቃ ወይ ኣዛዚ የብሉን ግና ክቐለቡ ብሓጋይ የዳሉ ምግሙ ድማ ብቐውዒ ይእክብ ኣታሃካይ ክሳዕ መዓስ ኢኻ በጥ እትብል መዓስ ከኢኻ ካብ ድቃስካ እትትንስእ ሓንሳእ ምድቃስ ሓንሳእ ከኣ ምትኻስ ሓንሳእ ምእንቲ ክትዓርፉን ኣእዳውካ ምምስቓል ትሕርዚ ኸኣ ድኽነትካ ከም ፈጣን መንገደኛ ስእነትካ ድማ ከም ኣጽዋር እተዓድቀ ሰብኣይ ይመጸካ ሕሱም ሰብ ዓመፀኛ ሰብ ብወስላታ ኣፍ ይመላለስ ብዓይኑ ይጠቅስ ብእግሩ ይዛረብ በጻብዑ የመልክት ተንኰል ኣብ ልቡ እዩ ኩሉ ግዜ እከይ ይፍሕስ ባእሲ ድማ ይዘርእ ስለዚ ጥፍኣት ብድንገት ይመጽእ ብቕጽበት ዓይኒ ይጭፍለቕ ፈውሱን ከቶ የብሉን እግዚኣብሔር ይጸልአን 6 ነገራት እየን ኣረ ነፍሱ እምብዛእ ትፍንፍነንሲ 7 እየን ትዕቢተኛ ዓይኒ ሓሳዊት መልሓስ ንጹህ ደም ዘፍስሳ ኣእዳው እኩይ ምኽሪ እትፍሕስ ልቢ እኩይ ነገር ናብ ዘበለ ዝቕልጥፋ ኣጋር ሓሶት ዝዛረብ ሓሳዊ ምስክር ኣብ መንጎ ኣሕዋት ባህእሲ ዝዘርእ ወዴ ንትእዛዝ ኣቦኻ ሓልዎ ንሕጊ ወላዲትካ ኸኣ ኣይትሕደጎ ኩሉ ግዜ ኣብ ልብኻ እሰሮ ኣብ ክሳድካ እውን ኣጥቢቕካ ሓዞ ካብታ እከይቲ ሰበይቲ ካብታ ልዙብ ዝመልሓሰ ኣመንዝራ ኺባልሃካስ ትእዛዝ መብራህቲ እዩ ሕጊ ኸኣ ብርሃን እዩ ተግሳጽ ትምህርቲ ድማ መገዲ ህይወት እዩ እሞ እንተ ኸድካ ይመርሓካ በጥ እንተበልካ ይሕልወካ እንተ ነቓሕካ ድማ የዛርበካ ብሰሪ ኣመንዝራ ሰበይቲ ሓንቲ እንጌራ ክሳዕ እትተርፎ ይኸውን ዘማዊት ከኣ ክብርቲ ነፍሲ እያ እትሃድን እሞ ንጽባቐያ ብልብኻ ኣይትመንዮ ብቖላሕትኣ እውን ኣይትዝረፍካ ሰብ ዶ ሓዊ ሓቒፉስ ክዳኑ ኣይነድድን እዩ ኣብ ልዕሊ ጓህሪ ኸይዱኸ ኣእጋሩ ዶ ኣይሓርርን እዩ ናብ ሰበይቲ ብጻዩ ዚኣቱ ኸኣ ከምኡ እዩ ዝትንክያ ከይተቐጽዐ ከቶ ኣይተርፍን ሰራቒ ጠሚዩ ኽዕንግል ኢሉ እንተሰረቐ ሰብ ኣይንዕቆን እዩ እንተ ተዛሕዘ ኸኣ 7 ኢድ ይዓዲ ኣብ ቤቱ ዘሎ ኹሉ እውን ይህብ እቲ ምስ ሰበይቲ ዝምንዝር ግና ልቢ የብሉን ንነፍሱ ኸጥፍኣ ዝደሊ እዩ ኸምዚ ዝገብር ቁስልን ነውርን ይረኽቦ ጸርፉ ኸቶ ኣይድምሰስን ቅንኢ ንሰብኣይ ብቁጥዓ የንድዶ እዩ እሞ ብመዓልቲ ሕነ ኣይድንግጽን እዩ ድድኻ ሕሳ የብሉን ኣብ ዚሕጋዊ ኽበት እንተቓረብካሉ እኳ ኣይቅበልን እዩ መጽሓፍ ምሳሌ ምዕራፍ 7 ወደየ ንቓላተይ ሓልዎ ንትእዛዛተይ እውን ኣባኻ ኣቖሮ ንትእዛዛተይ ሓልዎ እሞ ብህይወት ክትነብር ኢኻ ንሕገይ እውን ከም መርዓት ዓይንኻ ሓልዎ ናብ ኣጻብዕካ እሰሮ ኣብ ሰሌዳ ልብኻ እውን ጽሓፎ ካብ ሰበይቲ እማትካ ካብታ ልዙብ ቃላት እትዛረብ ጓና ሰበይቲ ምእንቲ ኽባልሃካስ ንጥበብ ሓብተይ ይኽበላ ንእምሮ ኸኣ
ኣማኒተይ ኢልካ ስመያ ኣብ መስኮት ቤተይ ኮይነ ብዓይነ ርግቢ ኣሳጊራ ኣማዕደኹ ኣብ ማእከል እቶም ዓያሱ ኮይነ ተመልከትኩ እሞ ኣብ ማእከል እቶም መንእሰይ ልቢ ዘይብሉ ጎበዝ ረኢኹ ንሱ በደባባይ ኣብ ጥቓ ቀራና መገዲ ሓሊፉ ናብታ ናብ ቤታ እትወስድ መገዲ ኣበለ ምድሪ መሲዩ ጽልግልግታ ኮይኑ ጸሊም ለይቲ ድቕድቕ ጸልማት ነበረ ንሆ ኸኣስ ሰበይቲ ክትቅበሎ ወጸት ክዳን ምንዝርና እትኸድነት ልባ ተንኰለኛ ንሳ ህውከተኛን ቀላልን እያ ኣእጋራ ኣብ ቤታይ ዓርፋን ሓንሳ ኣብ ኣደባባይ ሓንሳ ኣብ ዕዳጋ ሓንሳ ከኣ ኣብ ቀራና መገዲ ኣድብያ ትጸንሕ ሓዘቶ ሰዓመቶውን ዓይኒ ዓይኑ እናጠመተቶ ኸኣ በለቶ መስዋዕቲ ምስጋና ክቕርብ ተመባጺዐ ነይረእየ እሞ ሎሚ መብጽዓይ ፈጸምኩ ስለዚ ኸኣ ክቕበለካን ገጽካ ክደልድ መጻእኩ እሞ ረኸብኩኻ ኣብ ልዕሊ ዓራተይ ፍርናሽ ብፈትሊ ግብፂ እተጠልፈ ዝንጉርጉር ምንጻፍ ኣንጺፈሉ ኣለኹ ነቲ ምድቃሰይ ከርበ ዓልዎ ቀረፋ ነጺገሉ ኣለኹ ሰብኣይ ከረጺት ገንዘብ ኣብ ኢዱ ሒዙ ነዊሕ መገሻ ኸይዱ እዩ ኣብ ገዛ የሎን ወርሒ ፍጹም ብርሃን ምስ ኮነት እዩ ንገዝኡ ዝምለስ እሞ ንዓኽሳዕ ዝወግሕ ብፍትወት ንርወ ብናይ ፍትወት ምትሕቑቓፍ ባህ ይበለና ብብዙሕ ጥበራ ኣስሓተቶ ብልዙብ ከናፍራ ሰሓበቶ ከምቲ ናብ ማሕረዲ ዝኽብከብ ብዕራይ ከምቲ ዓሻ ፍላጻ ንኸብዱ ክሳዕ ዝስንጥቆ ብቕጽዓት ዝእሰር ከምቲ ንጥፍኣት ነፍሱ ምዃኑ ከይፈለጠ ናብ መጻወድያ ዝሸብብ ዑፍ ኮይኑ ብኡብኡ ሰዓበ እምበኣርሲ ደቀየ ስምዑኒ ናብ ዘረባ ኣፈይ ከኣ ኣቕልቡ ንሳ ንብዙሓት ወጊኣ ኣውደቐቶም ዝቐተለቶም ከኣ መሊኦም እዮም ቤታ ናብ ውሻ ጠሞት ዘይውርድ መገዲ ሲኦል እዩ እሞ ንልብኻ ናብ ጐደንኣ ኣቢልካ ኣይተዘንብሎ ብመገዳ ኣይትስሓት መጽሓፍ ምሳሌ ምዕራፍ 8 ጥበብ ኣይትጭድርን ዶ እያ ዘላ ኣእምሮ እውን ድምፃ ዶ ኣይትስምዕን እያ ኣብ ጫፍ በረኸትን ኣብ ቀረነታት መገድን ደው ኢላ ኣብ ጥቓ ደጌታት ኣብ መእተው ከተማ ኣብ ኣፍ ደጌታት ትጭድር ኣቱም ሰባት ንኣኻትኩም እጽዋዓኩም ኣለኹ ንደቂ ሰብ እየ ዘድህዮም ዘለኹ ኣቱም ዓያሱ ኣእምሮ ተመሃሩ ኣቱም ደናቑርቲ ኸኣ ለብሙ ክቡር ነገር ክዛረብ እየ ከናፍረይ ከኣ ቅኑዕ ዘበለ ንምዝራብ ክኸፍት እየ ዓፈይ ሓቂ ክዛረብ እዩ ንኸናፍረይ ከኣ ርሲእነትሲ ጽያፈን እዩ እሞ ስምዑ ኩለን ቃላት ኣፈይ ብጽድቂ እየን ኣብ እንጠዋይነትን ልግምን ኣይርከብን ነቲ ኣስተውዓሊ ኩለን ትኽ ዝበላ እየን ነቶም ፍልጠት ዝረኸቡ ከኣ ቕኑዓት እየን ጥበብ ካብ ኣዕናቕ ትበልጽ እያ ክቡር ዘበለ ኹሉውን ኣይ መዓራራያን እዩ እሞ ካብ ብሩርሲ ተግሳጽ ንፍልጠትውን ካብ ሕሩይ ወርቂ ኣብሊጽኩም ተቐበልዎ ኣነ ጥበብ ኣብ ልቦና እነብር ሓሳብ ፍልጠት ድማ እረክብ ንእግዚኣብሔር ምፍራሕ ንኽፍኣት መጽላእ እዩ ኣነውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ ምኽርን ምስላጥን ናተይ እዩ ኣእምሮ ኣነ እየ ስልጣን ናተይ እዩ ነገስታት ብኣይ ይነግሱ መሳፍንቲ ብኣይ ገይሮም ጽድቂ ይሕግጉ ገዛእትን ከበርተን ብዘለዎ ሞካልንቲ ምድርን ብኣይ ይገዝኡ ኣነ ነቶም ዘፍቅሩኒ ኣፍቅሮም እቶም ኣንጊሆም ዝደልዩኒ ኸኣ ይረኽቡኒ ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ ፍረይ ካብ ወርቂ ዕረ ካብ ጽሩይ ወርቂ ደኣ ረብሓይ ከኣ ካብ ሕሩይ ብሩር ይበልጽ ነቶም ዘፍቅሩኒ ሃብቲ ኸውርሶም መዝገቦም ከኣ ምእንቲ ክመልኣሎምሲ ብጐደና ጽድቂ ብማእከል ቅንዕቲ መገዲ እየ ዝመላለስ እግዚኣብሔር ኣብ መጀመርታ መገዱ ቅድሚ እቲ ጥንታዊ ግብሩ ተገንዘበኒ ካብ ዘለኣለም ካብ መጀመርያ ምድሪ ከይኮነት ቆምኩ ገና መዓሙቕ ከይኮነ ዓይኒ ማያት ከይወሓዘ ኣነ ተወለድኩ ኣኽራን ከይተሰረተ ቅድሚ ኸሮቢት ኣነ ተወለድኩ ንምድርን ንጐልጎልን ነቲ መጀመርያ መሬት ዓለምን ከይገበሮ ንሰማያት ከይቑማ ኸሎ
ኣብኡ ነበርኩ ንጠፈር ኣብ ልዕሊ መዓሙቕ ክዝርግሖ ኸሎ ንደበና ናብ ልዕሊ ኸቁሞ ኸሎ ንምንጭታት መዓሙቕ ክብርትዖ ኸሎ ማያት ካብ ትእዛዙ ኸይሓልፍሲ ንባሕሪ ክውስኖ ኸሎ መሰረታት ምድሪ ኸመልክት ከሎ ሽዑ ሰራሕተኛ ኾይነ ምስኡ ነበርኩ በየዕለቱ ሕጉሶ ኩሉ ግዜ ኸኣ ኣብ ቅድሚኡ ሕጎስ ነበርኩ ኣብ ምድሪ ብዝነብር ሕጎስ ነበርኩ ተድላይ ከኣ ብደቂ ሰብ ነበረ ሕጂ ድማ ደቀየ መገደይ ዝህልው ብፁዓን እዮም እሞ ስምዑኒ ጠቢባን ኩኑ ተግሳጸይ ስምዑ ኣይትእበይዎ እቲ ኣብ ልዳድ ደጌታተይ እናተጸበየ በየዕለቱ ደጊኡ እናጸንዐ ዝሰምዓኒ ሰብ ብፁዕ እዩ እቲ ዝረኽበንስ ህይወት ይረክብ እዩ እሞ ካብ እግዚኣብሔር ጸጋ ይቕበል እቲ ኣብ ልዕለይ ዝእብስ ግና ንነፍሱ ይጐድኣ እቶም ዝጸልኡ ንኹሎምሲ ሞት ይፈትዉ መጽሓፍ ምሳሌ ምዕራፍ 9 ጥበብ ቤታ ሃነጸት 7 ኣዕኑድ ጸረበት ሰባሕበሕታ ሓረደት ወይና ዘለለት ማኣዳውን ኣሰናድወት ኣግራዳ ለኣኸት ኣብቲ ኣዝዩ ዝበረኸ ስፍራ ከተማ ኾይና ትጽውዓላ ዘይለበመ እንተሎ ናብዚ ይምጻእ ነቶም ኣእምሮ ዘይብሎምን ከምዚ ትብሎም ኣላ ንዑ እንጌራ ይብልዑ ዝዘለልክዎ ወይነይ ስተዩ ብህይወት ክትነብሩስ ዕሽነት ሕደጉ ብመገዲ ምስትውዓል ከኣ ተመላለሱ ንመላገጺ ዝምዕድ ንርእሱ ጸርፊ ይቕበል ንረሲእ ዝግስጽ ከኣ ነውሪ ይመጾ ምእንቲ ኸይጸልኣካስ ንመላገጺ ኣይትገስጾ ንጠቢብ ገስጾ እሞ ከፍቅረካ እዩ ንጠቢብ ትምህርቲ ሃቦ እሞ ወሲኹ ክጠብብ ንጻድቕ መሃሮ እሞ ፍልጠት kiwስኽ እዩ መጀመርታ ጥበብ ንእግዚኣብሔር ምፍራሕ እዩ ነቲ ቅዱስ ምፍላጥ ከኣ ምስተውዓል እዩ ዕለታትካ ብኣይ እየን ዝበዝሓ ዓመታት ዕድሜኻውን ክውስኸልካ እየን እሞ ጥበበኛ እንትኾንካ ንርእስኻ ትጠብብ መላገጽ እንትኾንካ በይንኻ ኢኻ እትስከሞ ዓሻ ሰበይቲ ውከተኛ እያ ዘይለባም ገለ እኳ ዘይትፈልጥ እያ ነቶም ኣቕኒዖም ዝኸዱ ሓለፍቲ መገዲ ዘይለባም እንተሎ ናብዚ የግልስ ኢላ ክትጽውዖምሲ ኣብ ደገ ቤታን ኣብ በረኻ ስፍራ ከተማን ኣብ መንበር ትቕመጥ ነቲ ኣእምሮ ዘይብሉ ኸኣ ናይ ስርቂ ማይ ጥዑም እዩ ብሕቡእ ዝብላዕ እንጌራ ኸኣ ባህ የብል እዩ ትብሎ ንሱ ግና ምዉታት ኣብኡ ከም ዘለዉ ዕዱማታውን መዓሙቕ ሲኦል ከም ዘለዉ ኣይፈልጥን እዩ መጽሓፍ ምሳሌ ምዕራፍ 10 ምስላታት ሰሎሞን ጥበበኛ ወዲ ነብኡ ይሐጉስ ዓሻ ወዲ ግና መጉሃይ ኣድኡ እዩ መዝገብ ረሲእነት ገለ እኳ ኣይትጠቅምን ጽድቂ ግና ካብ ሞት የናግፍ እግዚአብሔር ንነፍሲ ጻድቕ ክትጠሚ ኣይሓድጋን ንህርፋን ረሲኣን ግና የንኰላልፎ ብህኪይቲ ኢድ ዝዓዪ ይደኪ ኢድ ትጉሃት ግና ትህብትም እቲ ብሓጋይ ዝእክብ ጥበበኛ ወዲ እዩ እቲ ብቐውዒ ዝድቅስ ግና ዝሕስር ወዲ እዩ በረኸት ኣብ ልዕሊ ርእሲ ጻድቕ እዩ ኣፍ ረሲኣን ግና ዓመፅ ይኽውል መዘከርታ ጻድቕ ንበረኸት እዩ ስም ረሲኣን ግና ይምሽምሽ ጠቢብ ዝልቡ ትእዛዛት ይቕበል ዓሻ ዝኸናፍሩ ግና ይወድቕ ብንጽህና ዝመላለስ ሃዲኡ ይኸይድ ብጥውጥዋይ መገዲ ዝኸይድ ግና ይቕላዕ ብዓይኑ ዝጠቅስ መከራ ይምጽእ ዓሻ ዝኸናፍሩ ግና ይወድቕ ኣፍ ጻድቕ ናይ ህይወት ፈልፋሊ እዩ ኣፍ ረሲኣን ግና ዓመፅ ይኽውል ጽልኢ ቆየቓ የልዕል ፍቕሪ ግና ንኹሉ ኣበሳ ትኽውሎ ኣብ ከናፍር ለባም ሰብ ጥበብ ትርከብ በትሪ ግና ንዝባን እቲ ልቢ ዘይብሉ እዩ ጠየባንሲ ፍልጠት ይእርንቡ ኣፍ ዓሻ ግና ናብ ጥፍኣት ቀረባ እዩ ንሃብታም እቲ ሃብቱ ጽኑዕ ከተማ እዩ ንድኻ ግና እቲ ድኽነቱ ጥፍኣቱ እዩ እዮ ጻድቕ ንህይወት እቶት ረሲእ ግና ንሓጢኣት እዩ ምዕዶ ዝሕሉ ኣብ መገዲ ህይወት እዩ ተግሳጽ ዝኣቢ ግና ይስሕት
ጽልኢ ዝሓብእ ሓሰውቲ ኸናፍር ኣለዋኡ ሕመት ዝዝርግሕ ከኣ ዓሻ እዩ ብዙሕ ዘረባ ኣብ ዘለዎ ኣብኡ ኣበሳ ኣይሰኣኖን ከናፍሩ ዝገትእ ግና ለባም እዩ ልሳን ጻድቕ ሕሩይ ብሩር እዩ ልቢ ረሲኣን ግና ፍረ የብሉን ከናፍር ጻድቕ ንብዙሓት ይጓስያ ዓያሱ ግና ሰኣን ልቢ እዮም ዝሞቱ በረኸት እግዚኣብሔር ይህብትም ሽጋርውን ገለ ኣይውስኸሉን ንዓሻ ኸፉእ ምግባር ዋዝኡ እዩ ጥበብ ከኣ ንለባም ከምኡ እያ ንረሲእ እቲ ዝፈርሆ ነገር ይመጾ ንጻድቃን ግና እተመነይዎ ይወሃቦም ብቦብላ ምስ ይሓልፍ እቲ ረሲእ የሎን ጻድቕ ግና ንዘለኣለም ዝነብር መሰረት እዩ ከም መጺጽ ንስኒ ከም ትኪ ኸኣ ንዓይኒ ሃካይ ንለኣኽቱ ከምኡ እዩ ንእግዚኣብሔር ምፍራሕ ዕድመ የንውሕ ዓመታት ረሲእ ግና ክሓጽራ እየን ትጽቢት ጻድቃን ደስታ እዩ ተስፋ ረሲኣን ግና ክትጠፍእ እያ መገዲ እግዚኣብሔር ንንጹህ እምባኡ ንገበርቲ እከይ ግና ጥፍኣቶም እያ ጻድቕ ከቶ ኣይናወፅን ረሲኣን ግና ኣብታ ሃገር ኣይነብሩን እዮም ኣፍ ጻድቕ ጥበብ የውፅእ ድግመኛ ልሳን ግና ትቁረጽ ከናፍር ጻድቃን ነቲ ዘሐጉስ ይፈልጥኦ ኣፍ ረሲኣን ግና ድግመኛ እዩ መጽሓፍ ምሳሌ ምዕራፍ 11 ሓሳዊ ሚዛን ኣብ ቅድሚ እግዚኣብሔር ፍንፉን እዩ ቅኑዕ ሚዛን ግና ባህ የብሎ ትዕቢት እንተመጸ ውርደት ከኣ ይመጽእ ጥበብ ግና ምስቶም ትሑታት እያ ነቶም ቅኑዓት ንጽህናኦም ይመርሖም ነቶም ጠለምቲ ግና ልግሞም የጥፍኦም ብመዓልቲ ቁጥዓ ሃብቲ ኣይትጠቅምን ጽድቂ ግና ካብ ሞት የናግፍ ንፍጹም ሰብ እቲ ጽድቁ መገዲ የቕንዓሉ ንረሲእ ግና ርስእነቱ የውድቖ ነቶም ቁኑዓት ጽድቆም የናግፎም ነቶም ጠለምቲ ግና ክፍኣቶም ይሕዞም ረሲእ እንተሞተ ተስፍኡ ይጠፍእ ትጽቢት ክፍኣትውን ይጠፍእ ጻድቕ ካብ ጸበባ ይድሕን ረሲእ ድማ ኣብ ክንዳኡ ይኸውን እቲ ግቡዝ ንብጻዩ ብኣፉ የጥፍኦ ጻድቃን ግና ሳላ ፍልጠት ይናገፉ ጻድቃን ጽቡቕ እንተረኸቡ ከተማ ትሕጐስ ረሲኣን እንተጠፍኡ ኸኣ እልልታ ይኸውን ከተማ ሳላ በረኸት ቅኑዓት ልዕል ትብል ብኣፍ ረሲኣን ግና ትግልበጥ እቲ ንብጻዩ ዝንዕቕ ኣእምሮ የብሉን ለባም ግና ስቕ ይብል እናሓመየ ዝዘውርሲ ምስጢር ይቐልዕ እቲ እሙን ልቢ ዘለዎ ግና ንነገር ይስውሮ ጥበበኛ መምራሓ ብዘይብሉስ ህዝቢ ይወድቕ ብምብዛሕ መኸርቲ ግና ደሓን ይርከብ ንጓና ዝወሓስ መከራ ይመጾ ውሕስነት ዝጸልእ ግና ህዱእ እዩ ውቅብቲ ሰበይቲ ክብረት ትረክብ ሓያላት ከኣ ሃብቲ ይረኽቡ ሩሕሩሕ ሰብ ንነፍሱ ጽቡቕ ይገብረላ ጨካን ግና ንብገዛእ ስጋኡ ይጐድኦ ረሲእ ዘታልሎ እቶት የእቱ ጽድቂ ዘርእ ግና እውነተኛ ወሬታ ኣለዎ ጽድቂ ናብ ሕይወት ይመርሕ ንኽፉእ ዝስዕብ ግና ሞት የዳሉ እቶም ጠዋይ ዝልቦም ኣብ እግዚኣብሔር ፍንፉናት እዮም እቶም ብመገዶም ፍጹማት ግና ይሐጉስዎ ኢድ ንኢድ እቲ ሕሱም ከይተቐጽዐ ኣይተርፍን ዘርኢ ጻድቃን ግና ኬምልጡ እዮም መልክዐኛ ሰበይቲ ብዘይ ኣእምሮስ ከም ኣብ ኣፍንጫ ሓሰማት ተሰቑረ ቀለቤት ወርቂ እያ ድሌት ጻድቃን ሰናይ ጥራይ እዩ ትጽቢት ረሲኣን ግና መዓት እዩ ገለ ይብትን እሞ ይውሰኸሉ ገለ ኸኣ ብዘይግባእ ይቁጥብ ኣዝዩ ኸኣ ይነዲ ለጋስ ነፍሲ ኣዝያ ትጸግብ እቲ ዘርዊ ኸኣ ንርእሱ ይረዊ እቲ እኽሉ ዘይዓቁር ሰብ ህዝቢ ይረግሞ በረኸት ግና ርእሲ እቲ እኽሉ ዝሸይጥ ይዓስል ሰናይ ዝደሊ ሞገስ ይደሊ እከይ ዝደሊ ግና ኪመጾ እዩ ብሃብቱ ዝእመን ይወድቕ ጻድቃን ግና ከም ቆጽሊ ይልምልሙ እቲ ንቤት ዝገላበጽሲ ንፋስ ይወርስ ዓሻ ኸኣ ነቲ ጥበበኛ ዝልቡ ባሪኡ ይኸውን ፍረ ጻድቕ ኦም ሕይወት እዩ ጥበበኛ ኸኣ ነፍሳት ይረብሕ እንሆ እቲ ጻድቕሲ
إيدو أم مدري فده إتي رسيئن حات إندقا كندي زقدده مصحف مسالي معرف 12 تغسط زيفتو فلتت يفتو مقطعت زيسأل إغنا عشا إيو دق سب كاب اكزيابير موغوس يقبل تنقلنيا غنا يخوننو سالا رسيئنت زقوم سب يلبون سور اتوم صادقان غنا منق ايبلن دق سبيتي زود سب آيا إيا اتا اتنور غنا اب اعصمتو خم قنقنا إيا حساب صادقان قنوع إيو مخر رسيئان غنا طبرا إيو زربا رسيئان نمفساس دم يدبي آفتهم قنوعات غنا يدحنوم اتوم رسيئان يقلبتو امو ايركبون بيت صادقان غنا يقوم سبعي بمتن فلتتو إيو زناد كينان زلبو غنا ينعاق كابت انجيرا زيبلو كبرت زيدلس اتسي مرؤين حادا قزء زلون يحايش صادق النفس انسساؤو يرحرحالو لب رسيئان غنا چكان إيو مدروز يولاول سب انجيرا يتقب نخانتونت زختل غنا آمرو يبلون رسيء نتوز مدوكيات حارر يبلو سورت صادقان غنا فري يهب اكوي سب بحاتيات كنافرو يتلف صادق غنا كام مكراي مولو سب بقبر آفو سناي يتقب كم تقبار عداو خاا كفد إيو إتا عشا مقدو أب عينتو قنعتي إيا طببنيا غنا مخري يسمع كرا عشا بقو يفلت لبام سبكنا صرفي حب حقز الزارب كنعنا يوري حساو مسكر غنا طبرا كم زي قرط سيف غيرو زي زارب سب الله ملحس اتم طيبان غنا تعنا إيو حقنيا خنفر نحوارو تنبر حساويت ملحس غنا نقصبت عين طراي إيا اتم اكيزي حسبو اب لبوم تلمت الله اتم سلام زي مخروغنا دستا اللوهم نتصادق قلخفو ايرخبون رسيئان غنا حسن ملئوهم إيو حسوت خنافر اب اكزيابير فنفونات إيان اتم حق زقبرو غنا يحقسوه لبام سب فلتتو يحبق لبئتم عياسو غنا عشنت يوري يتو قهات كتغزي إيا اتا حاكاي غنا كتقبر إيا اتا اب لبسب زحادة رقواهي نوؤو يتغطو سنايك آلغنا باح يبلو صادق نبتايو مقدي حبرو نرسيئان غنا مقدوم تقاقيوم حاكاي نتي زحادنو اي تفسون تقهات غنا نسب كبور گنزب إيا أما قد صدقي هيوت الله أما تحلال في آخاء موت يلبون مصحف مسالي معرف 13 لبا مولود تقساط أبو يسمع ملا قد غنا مقنحتا يسمعن سب بفرقافو سناي سسي نفس اتم تألمت غنا قفعت مقب آفو زحلو هيوتو يباله كنافرو قاه زبل غنا طفقات يرخبو نفس حكاي حرر تبل الله أمو قلا يتركبن نفس تقوهات غنا أزيات تتقب صادق نزرب حسوت يتسألو رسيء غنا ينورن صدق نتم مقدو قنع زخونت حلوه رسيئنت غنا نحاط يودقو قلا زيبلوس نرأسو هابتام زي مثل الله بزح ገንዘብ ከለዎስ ንርእሱ ድኻ ዘምስል ኣሎ ሃብታም ብገንዘቡ ንህይወቱ ይብጀዋ ድኻ ግና ዘፈራርሆ የብሉን ብርሃን ጻድቃን ሕጉስ እዩ መብራህቲ ረሲኣን ግና ኪጠፍ እዩ ካብ ትዕቢት ባእሲ ጥራይ እዩ ዝመጽእ ጥበብ ግና ምስቶም ምኽሪ ዝቕበሉ እያ ብኸምኡ ተረኽበ ገንዘብ እናጎደለ ይኸይድ ብኢድ ዝእከብ ግና እናበዝሐ ይኸይድ نويح تጽبيت نلبيه مهمنو اتفتصم دليت غنا اوم هيوت ايو نتقال زنعكو ننفسو يطفا نتتئزاز زفرهو غنا كيكحاس ايو كاوت مدموت مئنت ختملتسي حق طبيب ناي هيوت فلفال ايو صبق مستوعال موغوس يهب مقدت ألم تغنا ترار ايا
أمرونيا سب بمستوعالي عي عشاقنا عشنت يزرقح رسي الأخ أب إكي يودق همون ملأختنيا قنا تعنا إيو نتتقسات زي قبل سب دخنتن نورن يتنحو مقنحت زقبل قنا يخبر اتفت أمدلت لنفس تعوم إيو عاسو قنا كاب إكي مرحق تيافوم إيو مست أيبان زي ملالس تأبيب يخون مس عاسو زي ملالس قنا حسوم يخون نحاطان حسام يباررون صادقان قنا بسنا يفديو دق سب ندق دقو يورسوم هابت حادق قنا نصادق يعقورلو دخاتات تحارسو بدو بزح سساي يركبو سان عقنعنا زطفو قنا اللو بشبوت زيقرف نولودو يتسألقو زفقرو قنا انجيهو يغطعو صادق ساعد صقب يبلع كبد حاطان قنا يتأمي مصحف مسالي معرف 14 لبام سبيتي بيتات هانز عشاقنا بقزا إيدا تفرسو بقنعناو زملالس نإكزيابير يفرهو مقدو زيغوبتنا ينعقو أب أف عشا شبوت تعبيتالو نتأيبانقنا كنافروم يحلوو بعراي أبزيبلو مبلع مال ترايو إيو بزح سسايقنا بحيل بعراي إيو امون مسكرا يحسون حساو مسكر قنا حاسوت يوdzእ ملاقصي نገንዘብ ይደልያ እሞ አይረኽባን ንእምሮኛ ግና ፍልጠት አይሽግሮን ካብ ዓሻርሓ ኣብኡ ኸናፍር ፍልጠት ኣይክትረክብን ኢኻ ጥበብ እትለባምሲ መገዱ ምፍላጥ እዩ ዕሽነት እቶም ዓያሱ ግና ጥበራ እዩ እቶም ዓያሱ ብሓጢያት እዋዘዩ ኣብ ማእከል እቶም ቁንዓት ግና ጽቡቕ ፍቓድ ኣሎ ልቢ ንምረቱ ባዕሉ ይፈልጦ ኣብ ሓጎሱ ኸኣ ጓና ኣይሕወስን ቤት ርስኣን ይዓኑ ድንኳን ቁንዓት ግና ይዕንብብ ንሰብ ቅንዕቲ ትመስሎ መገዲ ኣላ መወዳእታኣ ግና መገዲ ሞት እዩ ልቢ እናስሓቕካውን ይጉሂ እዩ መወዳእታ ሓጎስ ከኣ ሓዘን እዩ እቲ ብልቡ ዚዓሉ ብመገዱ ይጸግብ ደግ ሰብ ድማ ካብ ርእሱ እዩ ገርህ ሰብ ንኹሉ ቃል ይኣምን ለባም ግና ንስጉምቲ ይጥንቀቐለን ጠቢብ ይፈርህ ካብ እከይ ድማ ይርሕቕ ዓሻ ግና ደፋርን ኣማን ርእሱን እዩ ኮራይ ሰብ ዕሽነት ይገብር ተንኰለኛ ኸኣ ይጽላእ እቶም ደናቑርቲ ዕሽነት ይርስተዩ ለባማት ግና ፍልጠት ዘውዶም እዩ እቶም እኩያት ኣብ ቅድሚ ሰናያት ርስኣን ከኣ ኣብ ደጌታት ጻድቃን ይደኑ ንድኻ ብጻዩ እኳ ይጸልኦ ፈተውት ሃብታም ግና ብዙሓት እዮም እቲ ንብጻዩ ዝንዕቕ ሓጢያት ይገብር ንድኻ ዝርሕርሓሉ ግና ብፁእ እዩ እቶም እከይ ዝሓስቡ ኣይጋገዩንዶ እዮም ምሕረትን ሓቅን ግና ነቶም ሰናይ ዝሓስቡ እዩ ኣብ ዕዮ ዘበለ ረብሓ ኣሎ ዘረባ ኸናፍር ግና ናብ ርስእነት ጥራይ የብጽሕ ሃብቲ ንጠይባን ዘውዶም እዩ ዕሽነት እቶም ዓያሱ ግና ኩሉ ጊዜ ዕሽነት እዩ ሓቀኛ ምስክር ነፍሳት የድሕን ሓሶት ሲዛረብ ግና ምጥባር ጥራይ እዩ ጽኑዕ እምንቶ ኣብ ምፍራህ እግዚኣብሔር እዩ ንደቁ ኸኣ ጸግዒ ይኾኖም ካብ ወጽመድ ሞት ከተምልእሲ ፍርሃት እግዚኣብሔር ናይ ህይወት ፈልፋሊ እዩ ንብዛሕ ህዝቢ ክብሪ ንጉስ እዩ ሙሓድ ህዝቢ ግና ጥፍኣት መስፍን እዩ እቲ ንኹራ ደንጓይ ብዙሕ ኣእምሮ ኣለዎ ኮራይ ግና ዕሽነት ይገልጽ ዓቃል ልቢ ንስጋ ህይወቱ እዩ ቅንኢ ግና ንዕጽምቲ ቁንቁንኡ እዩ እቲ ንድኻ ዝጭቁን ንፈጣሪኡ ይጸርፍ ንስኡን ዝርሕርሓሉ ግና የኽብሮ ረሲእ ብእከዩ ይግምጠል ጻድቕ ግና ኣብ ሞት እኳ ጸግዒ ኣለዎ ጥበብ ኣብ ልቢ ኣእምሮኛ ተሓድር ኣብ ውሽጢ ዓያሱ ዘሎ ግና ይግለጽ ጽድቂ ንህዝቢ ልዕል የብሎ ሓጢያት ግና ውርደት ህዝብታት እዩ ሞጎስ ንጉስ ንለባም ጊልያ እዩ ቁጥዓኡ ግና ነቲ ዝነውር እዩ መጽሓፍ ምሳሌ ምዕራፍ 15 ልኡም ምላሽ ንቁጥዓ የህድኦ ተሪር ቃል ግና ኩራ የልዕል ልሳን ጠይባን
ፍልጠት ينطبطب أف عياسو ግና ዕሽነት ይፍልፍል أعينت እግዚአብሔር ኣብ ኩሉ ስፍራ እየን ንኡክያትን ሰናያትን ከኣ ይቋመትኦም ልዝብቲ ልሳን ከም ኦም ህይወት እያ ቄናን መንፈስ ግና ንመንፈስ ትሰብሮ عشان ተግሳጽ አብኡ ይንዕቆ ዘለፋ ዝቕበል ግና ኣእምሮኛ ይኸውን ኣብ ቤት ጻድቕ ብዙሕ መዝገብ ኣሎ ኣብ እቶት ረሲኣን ግና ህውከት ኣሎ ከናፍር ጠይባን ፍልጠት ይዝርግሓ ልቢ እቶም ዓያሱ ግና ኣይከምኡን እዩ መስዋዕቲ ረሲኣን ኣብ ቅድሚ እግዚአብሔር ፍንፉን እዩ ጸሎት ቅኑዓት ግና ባህ የብሎ እግዚአብሔር ንመገዲ ረሲኣን ይፍንፍኖ ጽድቅን ዝስዕብ ግና የፍቅሮ መገድን ዝሓድግ ብርቱዕ መቕጻዕቲ ወርዶ ተግሳጽ ዝጸልእ ከኣ ይመውት ሲኦልን መዓሙቕን ኣብ ቅድሚ እግዚአብሔር እዩ ልቢ ሰብ ግዳ እንደይ ኣዝዩ መላገጺ ተግሳጽ ኣይፈቱን ናብ ጠይባን ኣይከይድን ሕጉስ ልቢ ንገጽ የብርሆ ልቢ እንተጓሃየ ግና መንፈስ ይስበር ልቢ ኣእምሮኛ ፍልጠት ይደሊ ኣፍ ዓያሱ ግና ዕሽነት ይምገብ ኩለን ዕለታት እቲ ሕዙን ክፉኣት እየን ሕጉስ ልቢ ዘለዎ ግና ኩሉ ግዜ ደስ ዘብል መኣዲ እዩ ካብ ዓብዩ መዝገብ ምስ ህውከትሲ ሒደት ምስ ፍርሃት እግዚአብሔር ይሓይሽ ካብ ስቡሕ ብዕራይ ምስ ጽልኢ ጻሕሊ ሓምሊ ምስ ፍቕሪ ይሓይሽ ኮራይ ሰብ ቆየቋ የልዕል ዓቃል ግና ባእሲ የህድእ ጎደና ሃካይ ከም ሓጹር እሾኽ እዩ መገዲ ቁንዓት ግና እተደላደለት እያ ጥበበኛ ውሉድ ነብኡ ይሐጉሶ ዓሻ ሰብ ግና ንወላዲቱ ይንዕቃ ዕሽነት ነቲ ልቢ ዘይብሉ ሰብ ደስታ እዩ ለባም ግና ትኽ ኢሉ ይኸይድ ኣብቲ ምኽሪ ዘይብሉ እቃኔታት ከንቱ ይኸውን ኣብቲ ምኽርቲ ዝበዝሕዎ ግና ይጸንዕ ሰብ ብምላሽ ኣፉ ይሕጐስ እወ ብግዚኡ ዝዝረብ ቃል ክንደይ ጽቡቕ እዩ ለባም ሰብ ካብቲ ኣብ ታሕቲ ዘሎ ሲኦል ኪርሕቕሲ መገዲ ህይወት ናብ ላዕሊ ትመርሖ እግዚአብሔር ንቤት ዕብያት ይምሕዎ ንዶብ መበለት ግና የቑሞ እኩይ ሓሳባት ኣብ እግዚአብሔር ፍንፉን እዩ ልኡም ቃላት ግና ኣብ ቅድሚኡ ንጹህ እዩ እቲ ረብሓ ዝሃርፍ ንቤቱ ይህውኻ መማለጃ ዝጸልእ ግና ብህይወት ይነብር ልቢ ጻድቕ ዝመልሶ ይሓስብ ኣፍ ረሲኣን ግና ሕሰም ይፍልፍል እግዚአብሔር ነቶም ረሲኣን ርሕቖም እዩ ንጸሎት ጻድቃን ግና ይሰምዖ ብሩህ ቆላሕታ ንልቢ ይሐጉሶ ብስራት ንዕጽምቲ የስብሖ እታ ናብ ህይወት ዝመርሕ ተግሳጽ ትሰምዕ እዝኒ ኣብ ማእከል ጠይባን ትነብር እቲ ተግሳጽ ዝኣቢ ንነፍሱ ይንዕቃ ዘለፋ ዝሰምዕ ግና ይልብም ፍርሃት እግዚአብሔር ናይ ጥበብ ትምህርቲ እዩ ንኽብረት ከኣ ትሕትና ትቕድማ መጽሓፍ ምሳሌ ምዕራፍ 16 ሰብ ብልቡ ሓሳባት የዳሉ መልሓስ እትመልሶ ግና ካብ እግዚአብሔር እዩ ሰብሲ ኩሉ መገዱ ኣብ ቅድሚ ዓይንቱ ንጹህ እዩ መናፍስቲ ዝመዝን ግና እግዚአብሔር እዩ ተግባርካ ንእግዚአብሔር ወፍዮ ሽዑ ሓሳባትካ ኪቆውም እዩ እግዚአብሔር ሲ ኩሉ ንምዱብ ነገር ከምኡ ንረሲእ ንመዓልቲ ሕሰም ፈጠሮ ብልቡ ዝዕበ ዘበለ ኩሉ ኣብ እግዚአብሔር ፍንፉን እዩ ኢድ ብኢድ ከይተቐጽዐ ኣይተርፍን ብምሕረትን ብሓቅን ስሬት ኣበሳ ይርከብ ሰብ እውን ብፍርሃት እግዚአብሔር ካብ እከይ ይርሕቕ እግዚአብሔር ብመገዲ ሓደ ሰብ ባህ እንተበሎ ነቶም ጸላእቱ እኳ ምስኡ ብሰላም የንብሮም ካብ ብዙሕ እቶት ምስ ዓመፃ ሒደት ምጽድቂ ይሓይሽ ልቢ ሰብ መገዱ ይምድብ ንስጉምቱ ግና እግዚአብሔር እዩ ዘቕንዓ ኣብ ከናፍር ንጉሲ ንግራት ኣምላኽ ኣሎ ኣፉ ብፍርዲ ኣይጋገን ሓቀኛ ሚዛንን መምዘንን ናይ እግዚአብሔር እዩ ኣብ ከረጺት ዘሎ ኩሉ መምዘኒ ከኣ ተግባሩ እዩ ዙፋን ብጽድቂ እዩ ዝጸንዕ እሞ ነገስታት ንረሲእነት ይፍንፍንዎ ጻድቃን ከናፍር ንነገስታት ይሐጉሶኦም
ነትቕንዕና ዝዛረቡን የፍቅርዎ ቁጥዓ ንጉሲ ልኡኽ ሞት እዩ ጥበበኛ ሰብ ግና ይህድኦ ገጽ ንጉስ እንተበርሀ ህይወት እዩ ሞገሱ ኸዓ ከም ደመና ብዙሓት እዩ ካብ ምጥራይ ወርቂ ክንደይ ኮን ምጥራይ ጥበብ ይበልጽ ካብ ምጥራይ ብሩርሲ ምጥራይ ምስትውዓል ክንደይ ኮን ይኸብር ጎደና እቶም ቁኑዓት ካብ እኩይ ምርሓቕ እዩ እቲ ንመገዱ ዝጥንቀቐላ ንነፍሱ ይሕልዋ ንውርደት ትዕቢት ትቕድማ ንውድቀት ከኣ ኹርዓት ምስቶም ዕቡያት ዘመተ ካብ ምክፋልሲ ምስቶም መሳኪን ደኣ ብመንፈስ ትሑት ምዃን ይሓይሽ ነቲ ቃል ዘይቕልበሉ ሰናይ ይረክብ ብእግዚአብሔር ዝእመን ከኣ ብፁዕ እዩ ጥበበኛ ዝልቡ መስተውዓሊ ይበሃል ጣዕሚ ኸናፍር ከኣ ትምህርቲ ይውስኽ ምስትውዓል ንዘጥርያ ሰብ ፈልፋሊት ህይወት እያ እሽነት ግና ነቶም ዓያሱ ቅጽዓቶም እያ ልቢ እቲ ጥበበኛ ንኣፉ መስተውዓሊ ይገብሮ ንኸናፍሩ ድማ ትምህርቲ ይውስኸን ልኡም ዘረባ መዓር ወለላ እዩ ንነፍሲ ጥዑም ንዕጽምቲ ኸኣ ጥዕና እዩ ንሰብ ቅንዕቲ እትመስሎ መገዲ ኣላ መወዳእታኣ ግና መገዲ ሞት እዩ ኣፉ ይድርኾ እዩ እሞ ጥሜት እቲ ዓያዪ ስሊዑ ኢሉ ይዓዪ ሕሱም ሰብ እከይ ይኹዕት ኣብ ከናፍሩ ኸኣ ከም ዝባላዕ ሓዊ ኣሎ ጠዋይ ሰብ ቆዮቓ ይዝርግሕ ሓማዩ ኸኣ ንእሙናት ፈተውቲ ይፈላልዮም ግፍዐኛ ሰብ ንብጻይ ሓባብሎ እሞ ሰናይ ናብ ዘይኮነት መገዲ ይመርሖ ብዒንቱ ዝጠቅስ ሓሳባቱ ጠዋይ እዩ ከናፍሩ ዝርምጥጥ ከኣ ነቲ ኽፍኣት ፈጺምዎ እዩ ሸያብ ፀጉሪ ናይ ክብሪ ዘውዲ እዩ እዚ ኸኣ ኣብ መገዲ ጽድቂ እዩ ዝርከብ ንኹራ ደንጓይ ዝኾነ ካብ ጅግና ይበልጽ ካብቲ ንኸተማ ዝሕዝ ከኣ መንፈሱ ዝገዝእ ይበልጽ ዕጭ ናብ ሕቕፊ እዮም ዘውድቑ ንመን ከም ዝበጽሕ ግና እግዚኣብሔር እዩ ዝምድቦ መጽሓፍ ምሳሌ ምዕራፍ 17 ካብ ሕሩድ ዝመልኦ ቤት ምስ ቆየቋስ ንቕጽቲ ቁራስ ምስ ህድኣት ትበልጽ ለባም ባርያ ንነውራም ውሉድ ይገዝኦ ኣብ ማእከል ኣሕዋት ድማ ርስቲ ይካፈል መምከኺ ንብሩር እቶን ከኣ ንወርቂ እዩ ንልቢ ዝፍትኖ ግና እግዚኣብሔር እዩ እኩይ ሰብ ንበደለኛ ክንፈርጽን ይብሎ ሓሳቡ ድማ ነታ እኪይቲ መልሓስ ይሰምዓ ንድኻ ዘይባጩ ንፈጣሪኡ ይጸርፍ ብጉድኣት ዝሕጐስ ከኣ ከይተቐጽዐ ኣይተርፍን ንኣረገውቲ እቶም ደቂ ደቆም ዘውዶም እዮም ንቖልዑ ከኣ ኣቦታቶም ክብረቶም እዮም ንዓሻስ ዓብዩ ዘረባ ኣይመጠኑን ንመስፍን ደኣግዳ ሓሰውቲ ኸናፍር ከመይ ኢለን መማለጃ ነቲ እትቐበሎ ከም ብሩር ዕንቁ እዩ ኣብ ዝኸደ እንተኸደ ይሰልጦ ፍቕሪ ዝደሊ ንበደል ይኽውሎ ናብ ነገር ዝምለስ ግና ንእሙናት ፈተውቲ ይፈላልዮም ካብ ሚእቲ ግርፋት ንዓሻስ ተግሳጽ ንለባም ኣዕሚቑ ይኣትዎ እኩይ ሰብ ዕልወት ጥራይ ይደሊ ስለዚ ጨካን መልእኽተኛ ይሰደሉ ዓሻ ብዕሽነቱ ካብ ዝጓነፈካስ ኮራኹራ ዘሕደጓ ድቢ ክትጓነፈካ ይሓይሽ ኣብ ክንዲ ሰናይሲ እከይ ዝፈዲ መከራ ካብ ቤቱ ኣይረሕቅን ምጅማር ቆየቋ ከም ምኽፋት መገዲ ውሕጅ እዩ ስለዚ ናብ ምሕርቃም ስኒ ኸይበጽሐ ካብ ቆየቋ ረሓቕ እቲ ንዓማጺ ናጻ ዘውፅኦን ንጻድቕ ዝኹንኖን ክልቲኦም ኣብ እግዚኣብሔር ፍንፉናት እዮም ዓሻስ ልቢ የብሉን እዩ እሞ ጥበብ ክገዝእሲ እቲ ኣብ ኢዱ ዘሎ ዋጋ ንምንታይ ይጠቅም ፈታዊ ንኹሉ ጊዜ ፍቅር ሓው ድማ ንጸገማ ይውለድ ልቢ ዘይብሉ ሰብ ኣገን ይጠቅዕ ኣብ ቅድሚ ብጻዩ ኸኣ ይወሓስ ባእሲ ዝፈቱ ሓጢኣት ይፈቱ ንደጊኡ ዘይንውሕ ምብራስ ይደሊ ጠዋይ ልቢ ዘለዎ ሰናይ ኣይረክብን ወስላታ ዝልሳኑ ኸኣ ኣብ መከራ ይወድቕ ዓሻ ዝወለደ ብኡ ይጉሂ ኣቦ ዓሻውን ከቶ ኣይሕጐስን ሕጉስ ልቢ ጽቡቕ መድሃኒት እዩ
ስቡር መንፈስ ግና ንዕጽምቲ የንቅጾ ረሲእ መገዲ ፍትሒ ንምጥዋይ መማለጃ ካብ ሕቕፊ ይወስድ ለባም ሰብሲ ጥበብ ኣብ ቅድሚኡ ኣላ ኣዒንቲ ዓሻ ግና ክሳዕ ወሰን ምድሪ እየን ዓሻ ውሉድ ነብኡ ጓሂ እዩ ንወላዲቱ ከዓ ምረት እዩ ንጻድቕ ምቕጻዕ ንኽቡራት ስለቕንዕንኦም ምውቃዕ ሰናይ ኣይኮነን እቲ ፍልጠት ዘለዎስ ቃላቱ ይቁጥብ ህዱእ መንፈስ ዘለዎ ለባም እዩ ዓሻ እኳ ስቕ እንተበለስ ጥበበኛ መሲሉ ይርአ ከናፍሩ ዝዓጹ ኣእምሮኛ ይበሃል መጽሓፍ ምሳሌ ምዕራፍ 18 እቲ ንርእሱ ዝፍለ ትምኒት ይደሊ ንኹሉ ጥበቡን ይቃወሞ ዓሻ ነቲ ኣብ ልቡ ዘሎ ክገልጾ እምበር ምስተውዓል ኣይፈቱን እዩ ረሲእ እንተመጸ ንዕቀት ድማ ይወፅእ ምስ ነውሪ እውን ጸርፊ ይመጽእ ቃላት ኣፍ ሰብ ጥልቂ ማያት እዩ ናይ ጥበብ ዓይኒ ማይ ከዓ ወሓዚ ርባ እዩ ጻድቕ ምእንቲ ክገፍዕ ኢልካ ምስ ረሲእ ምሽራውሲ ሰናይ ኣይኮነን ከናፍር ዓሻ ናብ ባእሲ ኣትዋ ኣፉ ከዓ መውቃዕቲ ይጽውዕ ኣፍ ዓሻ ንእኡ ጥፍኣቱ እዩ ከናፍሩ ከዓ ወጽመድ ነፍሱ እየን ቃላት ጠባው እዝኒ ከም ጥዑም ኩላሶ እዩ እሞ ክሳዕ ውሽጢ መዓንጣ ይወርድ እቲ ንዕዮ ሸለል ዝብሎ ሰብሲ ሓዉ በታን ገንዘብ እዩ ስም እግዚኣብሔር ጽኑዕ ግንቢ እዩ ጻድቕ ናብኡ ጎዩ ይዕቁብ ንሃብታም እቲ ጥሪቱ ጽኑዕ ከተማኡ እዩ ብሓሳቡ ከዓ ከም ክብ ዝበለ ቐጽሪ እዩ ልቢ ሰብ ቅድሚ ውድቀት ልዕል ይብል ትሕትና ከዓ ንኽብረት ትቕድማ ከይሰምዐ ምላሽ ዝህብ ሰብ ዕሽነትን ነውርን ይቝጸሮ ሰብ እንተሓመመስ መንፈሱ ይድግፎ ንተሰብረ መንፈስ ግና መን ከበርትዖ ይኽእል ልቢ ለባም ሰብ ፍልጠት የጥሪ እዝኒ ጠይባን ከዓ ፍልጠት ትደሊ ንሰብ ውህበት መገዲ ይርሕበሉ ናብ ዓበይቲ ከዓ የእትዎ እቲ ቅድም ነገሩ ዘፍርስ ቅኑዕ ይመስል እቲ በዓል ጋራ ግና መጺኡ ኣጸቢቑ ይምርምሮ ዕጭ ወድእ ንባእሲ ይውድኦ ንብርቱዓት ይፈላልዮም ካብ ጽንዕቲ ኸተማስ እተበደለ ሓዉ ይቃወም ባእሶም ከዓ ከም መሃርሃር ዕርዲ እዩ ከብዲ ሰብ ካብ ፍረኣፉ ይጸግብ ካብ እቶት ከናፍሩ ከዓ ይጸግብ ሞትን ህይወትን ኣብ ስልጣን መልሓስ እዩ እቲ ዘፍቅራ ከዓ ፍሬኣ ክበልዕ እዩ እቲ ሰበይቲ ዝረክብ ሰናይ ይረክብ ካብ እግዚኣብሔር ከዓ ሞጎስ ይቕበል ድኻ እናለመነ ይዛረብ ሃብታም ግና ብትሪ ይምልስ ብዙሓት ፈተውቲ ዘለዎ ሰብ ይጠፍእ ግናኸ ካብ ሓዊ ኣብሊጹ ጥብቂ ዝኾነ ፈታዊ ኣሎ መጽሓፍ ምሳሌ ምዕራፍ 19 ካብቲ ቄናን ከናፍር ዘለዎ ዓሻስ ብንጽህና ዝመላለስ ድኻ ይሓይሽ ነፍሲ ብዘይፍልጠት ምዃና ጽቡቕ ኣይኮነን ቅልጡፍ እግሪ ከዓ ይስሕት ሰብ ብዕሽነቱ መገዱ ይገላብጥ ልቡ ግና ኣብ እግዚኣብሔር እዩ ዘንጸርጽር ሃብትስ ብዙሓት ፈተውቲ ይውስኽ ንድኻ ግና ፈታዊኡ እኳ ይሓድጎ ሓሳዊ ምስክር ከይተቐጻ ኣይተርፍን እቲ ሓሶት ዘይውፅእ ከዓ ኣየምልጥን ንኸበርተ ብዙሓት የቀባጥሩሉ ነቲ ዓዳሉ ህበታት ድማ ኩሎም ፈተውቱ እዮም ንድኻ ኩሎም ኣሕዋቱ ይጸልእዎ ምናዳ እኳ ፈተውቱ ካብኡ ይርሕቁ ብቓላት ይስዕቦም ግና ኸየለውን ልቦና ዘጥሪ ንነፍሱ የፍቅራ ንምስተውዓል ዘድህበሉ ሰናይ ይረክብ ሓሳዊ ምስክር ከይተቐጻ ኣይተርፍን ሓሶት ዘይውፅእ ከዓ ይጠፍእ ንዓሻ ጣዕሚ ንብረት ኣይግብኦን ምናዳ እኳ ንባርያ ኣብ ልዕሊ መሳፍንቲ ምስልጣን ኣይግብኦን ምስተውዓል ንሰብ ንኹራ ደንጓይ ይገብሮ ንበደል ምሕላፍ ከዓ ክብረቱ እዩ ኩራ ንጉስ ከም ምጉዛም ኣንበሳ እዩ ሞገሱ ግና ኣብ ሳዕሪ ከም ዝወርድ ኣውሊ እዩ ዓሻ ውሉድ ነብኡ መከራ እዩ ቆዮቓ ሰበይቲ ከዓ ከየቋርፀ ዝነጥብ ናሕሲ እዩ ቤትን ሃብትን ካብ ወላዲ ይውረስ ለባም ሰበይቲ ግና ካብ እግዚኣብሔር እያ ትህኪት ናብ ዓሚቕ ድቋስ የውድቕ ሸለልተኛ ነፍሲ ከዓ ትጠሚ ትእዛዝ ዝሕሉ ነፍሲ ይሕሉ
መገዱ ሸለል ዚብል ግና ይመውት እቲ ንድኻ ዝርሕርሓሉ ንእግዚአብሔር እለቅሖ ንሱ ንሰናይ ግብሪ ክፈድዮ እዩ ገና ተስፋ ኸሎ ንወድኻ ቕጽዓዮ ክሳዕ ንምቕታሉ ግና ኣይትናደድ እንተ ኣናገፍካዮስ ከተንድዶ ኢኻ እሞ ኮራይ ሰብ ይዕደ ኣብ መወዳእትኻ ጥበበኛ ክትከውንሲ ምኽሪ ስማዕ ተግሳጽውን ተቐበል ኣብ ልቢ ሰብ ብዙሕ ሓቐና ኣሎ ምኽሪ እግዚኣብሔር ግና እዩ ጸኒዑ ይነብር ንሰብ ረሕራሒ እዩ ገጹ ካብ ሓሳውስ ድኻ ይሓይሽ ፍርሃት እግዚኣብሔር ናብ ህይወት የብጽሕ ሳላኡ ሰብ ጸጊቡ ይሓድር ክፉእ ከኣ ኣይረኽቦን ሃካይ ንኢዱ ናብ ጻሕሊ እትዋ ግና ኸናብ ኣፉ እኳ ኣይመልሳን ንመላገጺ እንተገረፍካዮ ገርሂ ጥንቀቕ ንበዓል ኣእምሮ እንተገሰጽካዮ ኸኣ ፍልጠት የስተውዕል እቲ ነብኡ ዘይጥፍእ ነዲኡን ዝሰጉግ መሕፈርን ነውራምን ውሉድ እዩ ወዴ ነቲ ኻብ ቃል ፍልጠት ዘርሕቐካ ተግሳጽ ምስምዑ ሕደጎ ሕሱም ምስክር ንፍርዲ የባጭወሉ ኣፍ ረሲእ ከኣ ኣበሳይ ውሕጥ ፍርድን መላገጽቲ መውቃዕቲ ኸኣ ንዝባን ዓያሱ ተዳልዩሎም ኣሎ መጽሓፍ ምሳሌ ምዕራፍ 20 ወይኒ መላገጺ እዩ ዝስክር መስተ ኸኣ ሃዋኺ እዩ በዚ ሰንከልከል ዚብል ዝበለስ ጥበበኛ ኣይከውንን ንጉስ ከም ምጉዛም ኣንበሳ እዩ ዘሰንብድ እቲ ዘኾርድዮ ንህይወቱ ይብድላ ንሰብ ካብ ቆየቋ ምርሓቕ ክብረት እዩ ዓሻ ግና ዘሊሉ ይኣትዎ ሃካይ ብምኽንያት ቁሪ ኣይሓርስን ብጊዜ ቐውዒ ይልምን እሞ ገለ እኳ ኣይረክብን ምኽሪ ኣብ ልቢ ሰብ ከም ጥልቂ ማይ እዩ በዓል ኣእምሮ ግና ይቐድሖ ርሕራሕኦም ዘውርዩ ብዙሓት እዮም ግና ኸንእሙን ሰብ መን ይረኽቦ ብንጽህናኡ ዝመላለስ ጻድቕሲ ብድሕሪኡ ውሉዱ ብሩኻት እዮም ኣብ ዙፋን ፍርዲ እተቐመጠ ንጉስ እከይ ንዘበለ ኹሉ ብዒንቱ ይብትኖ ንልቤ ኣጽርየዮ ካብ ሓጢኣተይ ነጽሄ ክብል ዝኽእል መን እዩ ክልተ ዓይነት ሚዛን ክልተ ዓይነት መስፈሪ እዚኣተን ክልቲኤን ኣብ እግዚኣብሔር ፍንፉናት እየን ቈልዓ እኳ ዕዮኡ ቅኑዕን ንጹህን እንተኾነ ብግብሩ ይፍለጥ ነታ ሰማዓይት እዝንን ነታ ረኣይት ዓይንንሲ ንኽልቲኤን እግዚኣብሔር እዩ ዝገበረን ድኻ ምእንቲ ኸይትኸውን ድቃስ ኣይትፍቶ ንዒንትኻ ቋሕ ኣብለን ሽዑን ጌራ ክትጸግብ ኢኻ ዓዳጊ ሕማቕ እዩ ይብል መገዱ ምስ ከደ ግና ይሕበን ወርቅን ብዙሕ ዕንቁን ኣሎ ፈላጣት ከናፍር ግና ክቡር ኣቕሓ እየን ነቲ ንጓና እተዋሕሰ ክዳኑ ውሰደሉ ኣብ ክንዲ እቶም ጓኖትሲ ተሓዚ ካብኡ ውሰድ እንጌራ ጥበራ ንሰብ ጥዑም እዩ ድሓር ግና ኣፉ ጸጸር ይመልእ ሃቐና ብምኽሪ ይጸንዕ ብጥበብ ተመሪሕካ ተዋጋእ እቲ እናዞረ ዚሓሚ ምስጢራት ይቐልዕ ስለቲ ምስቲ ኸናፍሩ ዘጊፍሕ ሰብ ኣይትተሓወስ እቲ ነብኡን ነዲኡን ዚረግም መብራህቱ ኣብ ማእከል ድቕድቕ ጸልማት ኪጠፍእ እዩ እቲ መጀመርታ ቐጢፉ እተኣከበ ርስቲ መወዳእተኡ ኣይኪባረኽን እዩ እከይ ክፈደ ኣይትበል ንእግዚአብሔር ተጸበዮ እሞ ንሱ ኸድሕነካ እዩ ክልተ ዓይነት ሚዛን ኣብ ቅድሚ እግዚኣብሔር ፍንፉን እዩ ጠባሪ ኸኣ ሰናይ ኣይኮነን ስጉምቲ ሰብ ብእግዚአብሔር እዩ ዝምራሕ ሰብ ደኣ ኸመይ ገይሩ እዩ ንመገዱ ዘስተውዕላ ብሃንደበት እተቐደሰ እዩ ምባልን ድሕሪ መብጽዓ ምምርማርንሲ ንሰብ መፈንጥራ እዩ ጥበበኛ ንጉስ ነቶም ረሲኣን የዝርዎም ብመንኰራኹር ድማ ይድርጾም መብራህቲ እግዚኣብሔር መንፈስ ሰብ እዩ ንሱ ንብዘሎ ውሻጠ ልቢ ይምርምሮ ምሕረትን ሓቅን ንንጉስ ይሕልዋኡ ንሱ መምሕረት ንዙፋኑ የጽንዖ ሓይልን መንእሰይ ክብረቱ እዩ ንኣረገውቱ ኸኣ ሽበቶም ስልማቶም እዩ ሰመርመር ዚብል ስምብራት ካብ ክፍኣት የጽሪ ከምኡውን መውቃዕቲ ንውሻጠ ልቢ የጽርዮ መጽሓፍ ምሳሌ ምዕራፍ 21 ልቢ ንጉስ ኣብ ኢድ እግዚኣብሔር ከም ወሓዚ ማይ እዩ ንሱ ናብ ዝደለዮ ይመልሶ ሰብሲ ኩሉ መገዱ ኣብ ቅድሚ ዓይኑ ቅኑዕ ይመስሎ ግና እግዚአብሔር እዩ ልቢ ዝመዝን እግዚአብሔር ካብ መስዋዕትስ ጽድቅን ቅንዕናን ምግባር እዩ ዝፈቱ
ኩርዓት ዓይንትን ንፉሕ ልብን ሓጢኣት እዩ ንሱ ኸኣ መብራህቲ ረሲኣን እዩ ሓቐና እቲ ትጉህ ናብ ረብሓ ይብጽሕ እቲ ዝህውኽ ዘበለ ግና ስእነት ጥራይ ይህወኽ እቲ ብሓሳዊት መልሓስ ዝተኣከበ መዝገብ በኒኑ ይጠፍእ ናብ ወጽመት ሞት ከኣ ይውድቕ ቅንዕና ምግባር ኣብ ዮም እዮም እሞ ነቶም ረሲኣንሲ ግፍዖም ጥፍኣቶም እዩ መገዲ እቲ በደለኛ ጥውጥዋይ እያ ንጹህ ሰብ ግና ግብሩ ቕኑዕ እዩ ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ነፍሲ ረሲእ ንእከይ ትምነዮ ብጻየውን ኣብ ቅድሚኡ ምሕረት ኣይረክብን ንመላገጺ እንተቐጻዕካዮ እቲ ገርህ ጠቢብ ይኸውን ንጥበበኛ እንተመሃርካዮ ኸኣ ፍልጠት ይቕበል እቲ ጻድቕ ንቤት ረሲእ ይምልከቶ ነቶም ረሲኣን ከኣ ናብ መከራ ይጽድፎም እቲ ንጥርዓን ድኻ ኸይሰምዕ ኢሉ እዝኑ ዝዓጹ ንሱውን ይጠርዕ እሞ ምላሽ ኣይረክብን ብስውር ዝኣተወ ገጸ በረኸት ኩራ ይህድእ ሕቡእ ውህበት እውን ንብርቱዕ ቁጥዓ የዝሕሎ ቕኑዕ ምግባር ንጻድቕ ሓጐሱ እዩ ንገበርቲ ዓመፃ ግና ረዓድ እዩ እቲ ኻብ መገዲ ልቦና ዘይዝንብል ሰብ ኣብ ኣኼባ ምዉታት ይነብር ጣዕሚ ንብረት ዝፈቱ ይደኪ ወይንን ዘይትን ዝፈቱ ኸኣ ኣይህብትምን ረሲእ በጃ ጻድቕ እዩ ኣብ ክንዲ ቕኑዕ ድማ ጠላሚ ይሓልፍ ካብ ምስ ነግራም መሰቀቒትን ሰበይትስ ኣብ በረኻ ምቕማጥ ይሓይሽ ኣብ ቤት ጥበበኛ ክቡር መዝገብን ዘይትን ኣሎ ዓሻ ሰብ ግና ይውሕጦ እቲ ንጽድቅን በጎነትን ዝስዕባን ህይወትን ጽድቅን ክብረትን ይረክብ ጥበበኛ ሰብ ናብ ከተማ ሓያላት ይድይብ ንሓይሊ እምንትዋ የፍርሶ እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ፀበባ ይሕልዋ ዕቡይን ኩርዕን ሰብ መላገጺ እዩ ስሙ ንሱ ብናይ ትዕቢት ቁጥዓ ይገብር ሃካይ ኣዳው ምዕያይ ኣብያ እየን እሞ ትምኒቱ ይቐትሎ ምሉእ መዓልቲ ብህርፋን ዝምነ ኣሎ ጻድቕ ግና ይህብ ኣይከልእን ከኣ መስዋዕቲ እቶም ረሲኣን ፉንፉን እዩ ምናዳ እኳ ብእኩይ ሓሳብ እንተኣቕርቦ ሓሳቡ ምስክር ይጠፍእ ዝሰምዕ ሰብ ግና ኩሉ ግዜ ክዛረብ ይፍቀደሉ ረሲእ ሰብ ገጽ ድርቅና የርኢ ጻድቕ ግና መገዱ የጽንዕ ጥበብ ወይስ ኣእምሮ ወይስ ምኽሪ ንእግዚአብሔር ዝቃወሞ የልቦን ፈረስ ንመዓልቲ ውግእ ተዳልዩ ኣሎ ስዕረት ግና ካብ እግዚአብሔር እዩ መጽሓፍ ምሳሌ ምዕራፍ 22 ጽቡቕ ስም ካብ ብዙሕ ሃብቲ ይሕረ ሞገስ ከኣ ካብ ብሩርን ወርቅን ይበልጽ ሃብታምን ድኻን ይራኸቡ ንኹላቶም ዝገበሮም እግዚአብሔር እዩ ኣስተውዓሊ ሰብሲ እከይርኢ እሞ ይሕባእ ገርህታት ግና ህሩግ ይብሉ እሞ ብኡ ይጉድኡ ዓስቢ ትሕትናን ፍርሃት እግዚአብሔርንሲ ሃብትን ክብረትን ህይወትን እዩ እሾኹን መፈንጥራን ኣብ መገዲ እቲ ቐናን እዩ እቲ ነፍሱ ዝሕልዋ ካብኡ ይርሕቕ ንቖልዓ እታ ዝኸደላ ዝግብኦ መገዲ ኣላ ምዶ እሞ ምስ ኣረገ ካብኣ ኣይከግልስን እዩ ንድኻ ሃብታም ይገዝኦ ተለቃሒ ኸኣ ባርያ እቲ ዘለቅሖ እዩ እቲ ኣበሳ ዝዘርእ መከራ ይዓጽድ ብሸቦት ቁጥዓኡ ይጠፍእ እቲ ርሕርሕ ቆላሕታ ዘለዎ ንድኻ ካብ እንጌራኡ ይህቦ እሞ ይባረኽ ንመላገጺ ሰጎጎ እሞ ቆየቓ ክወፅእ እዩ በኣስን ጸርፍን ከኣ ክውዳእ እዩ እቲ ንጽህና ልቢ ዝፈቱ እሞ ጸጋ ኣብ ከናፍሩ ዘለዎ ፈታዊኡ ንጉስ እዩ ኣዒንቲ እግዚአብሔር ንጥበብ ይከናኸነኣ ንሱ ግና እቲ ጠላሚ ይግልብጦ ሓካይ ኣብ ወጻኢ ኣንበሳ ኣሎ ኣብ ማእከል ኣደባባይ እቕተል ኸውን እየ ይብል ኣፍ ኣመንዝራ ሰበይቲ ዓሚቕ ጉድጓድ እዩ እግዚአብሔር እተቖጥዖ ሰብ ኣብኣ ይወድቕ ንልቢ ቈልዓ ዕሽነት ተቖራኒዎ ኣሎ ሸቦጥ መቕጻዕቲ ግና ካብኡ የርሕቖ ንድኻ ዝቖጥዖ ይህብትሞ ንሃብታም ዝሂቦ ኣብ ስእነት ጥራይ የብጽሖ ኣብ ውሽጥኻ እንተ ኣርነብካየን ኩላተን ኣብ ከናፍርካ እንተ ኣለዋስ ጥዑም እዩ እሞ ዝንኻ ጽሎ ቃላት ጠየባን ከኣ ስማዕ ብልብኻ ናብ ፍልጠተ ያቕልብ እምንትኻ ብእግዚአብሔር ምእንቲ ኸውንሲ ኣነ ሎሚ ንኣኻ እወ ንኣኻ ምሂረካ ነቶም ዝልእኩኻ
ቃላት ሓቂ ምእንቲ ክትመልስ ርግጽ ነገርን ቃላት ሓቅን ምእንቲ ኸፍልጠካ ኢለስ ድሮ ዶ ናይ ምኽርን ናይ ፍልጠትን ብሉጽ ነገር ኣይጽሓፍኩልካን እየ። እግዚአብሔር ክማጎተሎም ነቶም ገፈፍቶም ከኣ ህይወቶም ኪገፎም እዩ እሞ ነቲ ድኻስ ለዝኾነ ኣይትግፈፎ ንሽጉር ድማ ኣብ ደገ ኣይተጥቅዓዮ። መገዱ ምእንቲ ኸይትመሃር እሞ ንነፍስኻ ኸይትፈንጥረላ ምስ ኮራይ ሰብ ኣይትመሓዞ ምስ ትቆጣዐ ኸኣ ኣይትኺድ ካብቶም ኣሕሊፎም ዝህቡ ንዕዳ ዝወሓሱ ኣይትኹን ምፍዳይ እንተሰኣንካስ ስለምንታይ እዩ መንጸፍካ ካብ ትሕቴኻ ዝውሰድ ኣቦታትካ ዝቖምዎ ናይ ቀደም ደረት ኣይተዝብል ኣብ ዕዩኡ ፈጣን ዝኾነ ሰብዶ ርኢኻ ትፈልጥ ንሱ ኣብ ቅድሚ ነገስታት እዩ ዝቐውም ኣብ ቅድሚ ታሕቶት ሰባት ኣይቀውምን። መጽሓፍ ምሳሌ ምዕራፍ 23 ኣብ መኣዲ ምስ መኮነን እንተተሰራዕካ መን ከም ዝኾነ ኣብ ቅድሚኻ ዘሎ ኣጸቢቕካ ኣስተብህል ስሱዕ እተኾንካስ ንጎረራኻ ካራ ኣቕርበሉ ጠባሪ ብልዒ እዩ እሞ ነቲ ጥዑም በብልዑ ኣይትብሃጎ ሃብታም ክኸውን ኢልካ ኣይትጽዓር ንጥበብካ ኣብኡ ኣይተውዕሎ ከምቲ ንሰማይ ኣቢሉ ዝነፍር ንስሪ ብርግጽ ኣኽናፍ የውፅእ እዩ እሞ ኣዒንትኻ ዶ ናብቲ ዘየሎ ከተውድቕ ኢኻ ናይ ክፉእ ዝዓይኑ እንጌራ ኣይትብላዕ ጣዕሚ መብልዑ ኸኣ ኣየብህግካ ብላዕ ስተይ ይብለካ ኣብ ውሽጡ ግና ተጸባጻቢ እዩ እሞ ልቡ ምሳኻ ኣይኮነን ነታ ዝበላዕካያ ኹላሶ ክትተፍኣ ኢኻ ነቲ ጽቡቕ ዘረባኻውን ከተጥፍኦ ኢኻ ዓሻ ነቲ ጥበብ ዘረባኻ ይንዕቆ እዩ እሞ ኣብ እዝኑ ኣይትዛረብ ናይ ቀደም ደረት ኣይተዝብል ናብ ግራት ዘኽታማት ከኣ ኣይትእቶ እቲ ጠበቓኦም ብርቱዕ እዩ እሞ ባዕሉ ኣብ ክንድኦም ኪማጎተልካ እዩ ልብኻ ናብ ትግዛጽ ኣእዛንካ ድማ ናብ ቃላት ፍልጠት ኣቕልብ ንቖልዓ ብሸቦጥ እንተገረፍካዮ ኣይመውትን እዩ እሞ ብዘይ መቕጻዕቲ ኣይትግደፎ ብሸቦጥ ትገርፎ እሞ ንነፍሱ ካብ ሲኦል ተድሕና ወደየ ልብኻ ጥበበኛ እንተኾነ ኣነውን ልበይ ይሕጐስ እወ ከናፍርካ ቐንዕና እንተተዛረበ ኮላሊተይ ደስ ይብለን ብርግጽ ዓስቢ ኣሎ ትጽቢትካ ኸኣ ከንቱ ኣይክኸውንን እዩ እሞ ልብኻ ኩሉ መዓልቲ ፍርሃት እግዚአብሔር ይሃልዎ እምበር ብኃጢአተኛታት ኣይትቕናእ ኣታ ወደየ ስማዕ እሞ ጥበበኛ ሁን ንልብኻውን ብመገዲ ኣቕንዓዮ ሰካርን ሃሮፍን ይደኽዩ ድቃስ ከኣ ጨርቂ የኽድን እዩ እሞ ኣብ ማእከል ሰታየ ወይኒ ኣብ ማእከል ህሩፋት በላዕቲ ስጋ ኣይትኹን ነቲ ዝወለደካ ኣቦኻ ስምዓዮ ኣዴኻ ምስ ኣረገት ከኣ ኣይትንዓቃ ንሓቂ ዓድጋ እሞ ኣይትሽጣ ንጥበብን ተግሳጽን ኣእምሮ ኸኣ ኣቦ ጻድቕ ብዙሕ ይሕጐስ ጥበበኛ ወዲ ዝወለደ ኸኣ ብእኡ ባህ ይብሎ ኣቦኻን ኣዴኻን ባህ ይበሎም እታ ዝወለደትካ ኸኣ ትተሓጐስ ወደየ ልብኻ ሃበኒ ኣዒንትኻ ድማ ብመገደይ ደስ ይበለን ኣመንዝራስ ዓሚካ ዓዘቕቲ እያ ሰበይቲ ካልእ ጸቢብ ጉድጓድ እያ ከም ከታሪ ተድቢ ንብዙሓት ሰብውን ጠለምቲ ትገብሮም ዋይዋይታ ንመን እዩ ሓዘን ንመን እዩ ባእሲ ንመን እዩ ምስቁንቋር ንመን እዩ ብዘይ ምኽንያት ምቕሳል ንመን እዩ ምቕያሕ ዓይንስ ንመን እዩ ነቶም ምስታይ ወይኒ ዝድንግዩ ነቶም ዝደረቐ ወይኒ ክመርጹ ዝእከቡ እዩ ወይኒ ምቕያሑ ኣብ ብርለ መዋዕዋዑ ጥዒሙ ምውራዱ ኣይትጠምቶ ኣብ መወዳእታ ኸም ተመን ይነክስ ከም ኣፍዑት ሕንዙ ፈፍ የብል ኣዒንትኻ ሕውዝውዝ ይብላ ልብኻውን ጠዋይ ነገር ይዛረብ ኣብ ውሽጢ ባሕሪ በጥ ከም ዝበለ ኣብ ጫፍ ደቐል ከም ዝደቀሰ ኢኻ እትኸውን ወቂዖምንስ ኣይተሰማዓንን ዘቢጦምንስ ኣይተፈለጠንን መኣስ ክነቅሕ እየ መሊሰ ክደልዮ እየ መጽሓፍ ምሳሌ ምዕራፍ 24 ልቦም ግፍዒ እዩ ዝሓስብ ከናፍሮም ድማ ጥፍኣት እየን ዝዛረባ እሞ በቶም እኩያት ኣይትቕናእ
مساتاتهم كتنبرون أي تدلي بيت سالا طبب يهنت سالا مستوعالك أي تصنع كفلتات بيت سالا فلتت إيو كبورون تبقون زبالة كله طريت زملق طببنيا سب برتعيو أأمرو زلوخا حيلو يتصنع مبارسي بطبب تمريحكا تواقع دحانكا بمبزح مخرتي إيو طبب نتعشى أزيا لعليا عفا أبدكي أي كفتن إكيك يقبر زي حاسب سبسي سراح نقر إيو زي بحال مهزو عشا هاتيات إيو ملاقة تخا بسب فنفون إيو بمعالت مكرا أنت تحللكا حيلخا قرب إيو نتوب نام موزي كتتو أناقفهم نتوم سنكلكل إنابلو نام محرد زخدو خا أي تحدقهم إنهو إذا سايفلتنا ننتبلكا إتي لبز مزندو أي استبهلون إيو إتي النفس خاز تنقغلاس أي فلتون ديو نسوخ عن نفس وكف ككم قبرو خفديو إيو ودي تصبق إيو أمو معار بلع ولا لا معار نتنحنكا تعم إيو كمون نفس خاز طبب تمهار انت رخب كيات ساما ألو تثبيت كاون أيك قررتن إيو أتارسي نبيت صادق أي تدبيلا نتا معرفيو أي تحاوكا እትጻድቕ 7 ሰዓት ይወድቕ እሞ ይትንስእ ረሲኣን ግና ናብ መከራ ይጸድፉ እግዚአብሔር ነዚ ርእዩ ኸይጉህ እሞ ኩራኡ ካብኡ ኸይመልሲ ጸላኢኻ እንተ ወደቐ ኣይትተሓጐስ እንተ ጸደፈ ኸኣ ልብኻ ደስ ኣይበሎ እኩይ ሰብ ውሬታ ይብሉን ቀንዴል ረሲኣን ከኣ ይጠፍእ እዩ እሞ በቶም እከይ ዝገብሩ ኣይተንጸርጽር በቶም ረሲኣን ኣይትቕናእ ወዴ ንእግዚአብሔርን ንጉስን ፍርሃዮም ምስ ዓለውኛታት ኣይትጸንበር ብድንገት መዓት ኪወርዶም እዩ እሞ ንጥፍኣት ክልቲኦም መን እዩ ዝፈልጦ እዙን ካብ ጠቢባን እዩ ኣብ ፍርዲ ኣድልዎ ምግባር ሰናይ ኣይኮነን ነቲ በደለኛስ ጻድቕ ኢኻ ዝብሎ ህዝብታት ክረግምዎ ኣህዛቡን ክፍንፍንዎ እዮም እቶም ዝግስጽዎ ግና ደሓን ክኾኑ እዮም ኣብ ልዕሊኦም በረኸትን ጽቡቕ ዕድልን ይወርድ እዩ ቅኑዕ ምላሽ ዝህብ ከናፍር ይስዕም ናይ ወጻዕዮኻ ኣሰናዱ ኣብ ግራት ከኣ ንኣኻ ኣዳሉ ደሓር ቤትካ ስራሕ ንብጻይካ ብዘይ ምኽንያት መስኪርካ ኣይትጉዳእዮ ብኸናፍርካ ድማ ኣይትጠበር ከምታ ዝገበር ንኽገብሮ ንሰብ ከም ግብሩ ክፈድዮ እየ ኣይትበል ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣተኸልቲ ወይነ ሓለፍኩ እንሆ ድማ ተኸርባ በቆልዎ ቁጥቋጥ ውሒጥዎ እቲ መካባብያ እምንውን ፈሪሱ ልቤ ኣውዲቐይ ኣብኡ ተመልከትኩ ንኡ ርእየ ድማ ትምህርቲ ረኸብኩ ቁሩብ ድቃስ ቁሩብ ትኽስታ ምእንቲ ክትዓርፍ ቁርቢ ኣዳውካ ምምስቓል ሽዑ ድኽነትካ ገስጊሱ ንዴትካ ኸኣ ከም እተሰለፈ ሰብኣይ ይመጸካ መጽሓፍ ምሳሌ ምዕራፍ 25 እዘን ምስላታት እዚአን ድማ ናይ ሰሎሞን እየን ናይ ሕዝቅያስ ንጉስ ይሁዳ ሰባት ከኣ ኣኻኽብወን ክብሪ እግዚአብሔርሲ ምስዋር ነገር እዩ ክብሪ ነገስታት ግና ምምርማር ነገር እዩ ልዕልና ሰማይን መዓሙቕ ምድርን ልቢ ነገስታትን ኣይተመርማርን እዩ ንብሩር ካብ ዛዕጉ ኣጽርዮ እሞ ሽዑን እንጠረኛ ኣቕሓ ይወጸሉ ንረሲእ ካብ ቅድሚ ንጉስ ኣርሕቆ ሽዑ ዝፋን ንጉስ ብጽድቂ ይጸንዕ ኣብ ቅድሚ እቲ ኣዒንትኻ ዝረኣዮ መስፍን ካብ እትዋረድሲ ናብ ዝልዕል በል ኪብሉኻ ይሕሸካ እሞ ኣብ ቅድሚ ንጉስ ኣይትጅሃር ኣብ ቦታ ዓበይቲ ኣይትቑም ብጻይካ ምስ ኣሕፈረካ ኣብ መወዳእታ እትገብሮ ከይጠፍኣካስ ናብ ባእሲ ኣይትቐልጥፍ ዝሰምዐ ኸይጸርፈካ ስምካ ኸኣ ኸይከፍእሲ ነገርካ ምስ ብጻይካ ተመጻረ ምስጢር ካልእ ግና ኣይትቕላዕ ብግቡእ ጊዜ እተዘርበ ቓል ከም ሮማን ወርቂ ኣብ ጻሕሊ ብሩር እዩ ንእትሰምዕ እዝንን ጥበበኛን ገላጺ ከም ቀለቤት ወርቅን ከም ስልማት ጽሩይ ወርቅን እዩ እሙን ልኡኽ ነቶም ዝልእክዎ ከምቲ ዛሕሊ ውርጪ ብጊዜ ቐውዒ እዩ ንሱን ነፍሲ ጐይትኡ የቕስና ብዛዕባ ሕያቡ ብሓሶት ዝጅሃር ሰብሲ ከምቲ ዝናብ ዘይብሉ ደበናን ንፋስን እዩ
ፈራዲ ብትዕግስቲ ይቕልስ ልዙብ መልሓስ ከኣ ኣዕፅምቲ ይሰብር መዓር እንተረኸብካ እምብዛ ከይትጸግብ እሞ ከይተጥፍኦስ ዚኣኽለካ ብላዕ ጻይካ ከይመንወካ እሞ ከይጸልኣካስ ናብ ቤቱ እግርኻ ኣይተዘውትር እቲ ኣብ ብጻዮ ሓሶት ዝምስክርሲ ሞደሻን ሰይፍን በሊሕ ፍላጻን እዩ ብመዓልቲ ጸበባን ዝጽግዖ በኽበኽ ስንን መንሳተቲ እግርን እዩ ንሕዙን ልቢ ደርፊ ዝደርፈሉስ ከምቲ ብጊዜ ቁሪ ንመደረብታኦ ዝቕንጥጦን ኣብ ጨው ከኣ መጺት ዘእትወሉን እዩ ጸላኢኻ እንተጠመየ እንጌራ ኣብላዓዮ እንተጸምኦውን ማይ ኣስዮ በዚ ኸምዚ ጓህረ ኣብ ርእሱ ትእክብ እግዚኣብሔር ክኣኽፈዴካ እዩ ንፋስ ሰሜን ዝናብ የምጽእ ሓማይት ልሳን ከኣ ገጽ ተጸውግ ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ካብ ርሑቕ ሃገር ዝመጽእ ብስራት ከም ዝሑል ማይ ንዝጸምአት ነፍሲ እዩ ኣብ ቅድሚ ረሲእ ሰንከልከል ዝብል ጻድቕ ከምቲ እተዘርገም ዓይኒ ማይን ከም ዝሰበበ ዔላን እዩ መዓር ኣብዚሕካ መብላዕ ጽቡቕ ኣይኮነን ከምኡውን ከቢድ ነገር ምምርማር ዘሸግር እዩ መንፈሱ ዘይገትእ ሰብሲ ቀጽሪ ዘይብላ ዝፈረሰት ከተማ እዩ መጽሓፍ ምሳሌ ምዕራፍ 26 ከምቲ በረድ ንጽብሓት ዝናም ከኣ ንቐውዒ ከምኡውን ንዓሻ ክብረት ኣይግብኦን ምኽንያት ዘይብሉ መርገምሲ ከምታ እትነፍር ጭሩ ከምታ እትበርር ረኻኺቶ ኣይበጽሕን እዩ ሓለንግ ንፈረስ ልጓም ንኣድጊ በትሪ ንዝባን ዓሻ እዩ ንስኻ ድማ ንእኡ ኸይትመስልሲ ንዓሻ ከም ዕሽነቱ ኣይትመልሰሉ ዓሻ ጠቢብ ከም ዝኾነ ኸይመስሎስ ከም ዕሽነቱ መለሰሉ እቲ ብኢድ ዓሻ መልእኽቲ ዝሰድድ ባዕሉ ኣጋሩ ይቑረጽ እሞ መከራ ይሰቲ ኣእጋር መጻጉዕ ጠልጠል ይብላ ምስላ ኸኣ ኣብ ኣፍ ዓያሱ ከምኡ እዩ ንዓሻ ኽብረት መሃብሲ ከምቲ ኸርጺት ዕንቂ ናብ ኩምራ እምኒ ምድርባይ እዩ ምስላ ኣብ ኢድ ዓያሱ ከም እሾኽ ኣብ ኢድ ሰካር እዩ እቲ ምስ ዓሻን ምስ ሓላፍ መገድን ዝወዓዓል ከምቲ ንዝረኸበ ዝወግእ ወርዋር ፍላጻ እዩ ከልቢ ናብ ትፍኡ ከም ዝምለስ ዓሻ ከምኡ ንዕሽነቱ ይደጋግሞ ኣነ ጥበበኛ እየ ዝብል ሰብ ዶ ርኢኻ ትፈልጥ ካብ ብኡኡስ ብዓሻ ተስፋ ምግባር ይበልጽ እቲ ሃካይ ኣብ መገዲ ኣንበሳ ኣሎ እረ ኣብ ኣደባባይ ኣንበሳ ኣሎ ይብል ከምቲ ማዕጾ ኣብ ወንዲ ወንድኡ ሃካይውን ከምኡ ኣብ ዓራት ይዘውር ሃካይ ንኢዱ ናብ ጻሕሊ እትዋ እሞ ናብ ኣፉ ምምላስ ድኻም ይኾኖ ሃካይሲ ካብ 7 ሰብ ብምስትውዓል ዝምለሱ ንሱ ብጥበብ ዝበለጸ ይመስሎ እቲ ናብ ናይ ዘይነገሩ ዚኣቱ ሓላፍ መገዲ ከምቲ ንእዝኒ ኸልቢ ዝሕዝ እዩ እቲ ንብጻይ ጠቢርዎስ ክጻወተካ እየ ዝገበርክዎ ዝብል እያድን ፍላጻን ሞትን ከም ዝውርውር ዕቡድ እዩ ዕንጨይቲ እንተተወድአ ሓዊ ይጠፍእ ሓማይ እንተዘየሎ ኸኣ ባእሲ ይውዳእ ከሰል ንጓህሪ ዕንጨይቲ ንሓዊ ከም ዝኸውን ነግራም ሰብኣይ ከኣ ከምኡ ባእሲ የሳውር ዘረባ ሓማይ ከኣ ጥዑም ኩላሶ እዩ እሞ ክሳዕ ውሽጢ መዓንጣ ይወርድ ሩሱን ከናፍርን እኩይ ልብንሲ ብዓፍራ ብሩር ከም እተለበጠ ኣቕሓ መሬት እዩ ጸላእ ብኸናፍሩ የምስል ኣብ ውሽጡ ግና ጥበራ የንብር ኣብ ልቡ 7 ዝፍንፍን ኣለዎ እሞ ድምፁ ኣልዚቡ እንተተዛረበ እኳ ኣይትእመኖ ጽልኡ ብተንኰል እንተተሓበአ እኳ ክፍኣቱስ ኣብ ማሕበር ክቕላዕ እዩ ጉድጓድ ዚኹዕት ኣብ ኣይወድቕ እምኒ ዘንከባብል ከኣ ንሳ ትምለሶ ሓሳዊት ልሳን ነቶም ዝቑሰለቶም ትጸልኦም መቀባጠሪ ኣፍ ከኣ ጥፍኣት የምጽእ መጽሓፍ ምሳሌ ምዕራፍ 27 መዓልቲ እትወልዶ ኣይትፈልጥን ኢኻ እሞ ብጽባሕ ኣይትመካሕ ካልእ ይንኣድካ ጓና እምበር ከናፍርካ ኣይኮነን እምኒ ኸቢድ እዩ ሑጻ ኸኣ ረዚን እዩ ካብ ክልቲኡ ግና ኣንጽርጽሮት ዓሻ ይኸብድ ቁጥዓ ጨካን እዩ ኩራውን ውሒዝ እዩ ኣብ ቅድሚ ቅንኢ ግና መን ደው ይብል
ካብ ሕቡቕ ፍቕሪ ግሉጽ ተግሳጽ ይሓይሽ ናይ ፍታዊ ምቕሳል እሙን እዩ ጸላኢ ግና ኣብዚሑ ይስዕን ንዝጸገበት ነፍስስ ወለላ መዓር ትረግጽ ንዝጠመየት ነፍሲ ግና ኩሉ መሪር እኳ ጥዑም እዩ ካብ ቤቱ ወፂኡ ዝኽብልል ሰብ ቤታ ሓዲጋ ከም እትኽብልል ዑፍ እዩ ቅብዕን ዕጣንን ንልቢ የሐጉሶ ጣዕሙ ፈታዊ ምስናይ ምኽሪ ነፍሱ ኸኣ ከምኡ እዩ ፈታዊኻን ፈታዊ ኣቦኻን ኣይትሕደግ ብመዓልቲ ጸበባኻ ናብ ቤት ሓዉኻ ኣይትኺድ ካብ ርሑቕ ዘሎ ሓውስ ኣብ ቀረባ ዘሎ ጎረቤት ይሓይሽ ወደየ ነቲ ዝጸርፈኒ ምላሽ መሃቡ ክኽእልሲ ጥበበኛ ኹን ንልበይ እውን ኣሐጉሶ ኣስተውዓሊ ሰብሲ እከይርኢ እሞ ይሕባእ ግርህታት ግና ንቕድሚት ይኸዱ እሞ ብኡ ይጉድኡ እቲ ንጓና እተዋሕሰ ክዳኑ ውሰደሉ ኣብ ክንዲ እቲ ጓና ካብኡ ታሕዚ ውሰድ እቲ ኣንጊሁ ዓው ኢሉ ንብጻይ ዝምርቖ ከም ዝረግም እዩ ዝቝጸር ብመዓልቲ ጥሚቀ ከየቋረጸ ዝነጥብ ቤትን ነግራም ሰበይትን ሓደ እዮም ንኣኣ ምዕጋትሲ ንንፋስ ምዕጋትን ብየማነይትኻ ዘይቲ ምዕሟኽን እዩ ሓጺን ንሓጺን ይስሕሎ ከምኡ ኸኣ ሰብ ንገጽ ብጻዩ ይስሕሎ ንበለስ ይከናኸን ፍሬኣ ይበልዕ ንጐይታኡ ይከናኸን ከኣ ይኸብር ከምቲ ገጽ ንገጽ ኣብ ማይ ዘርእዮ ከምኡ ኸኣ ልቢ ሰብ ንሰብ ይርእዮ ሲኦልን መዓሙቕን ከቶ ኣይጸግቡን ከምኡ ንዓንቲ ሰብ ኣይጸግባን እየን መምከኺ ንብሩር እቶን ንወርቂ እዩ ሰብ በቲ ዝነኣዶ ይፍለጥ ንዓሻ ኣብ መጉእ ምስ ጉርዲ ብንኢ እንተትጐድኦ እኳ እቲ ዕሽነቱ ኣይመሓደጎን ሃብቲ ንሓዋሩ ዘውድውን ንውልውል ወለዶ ኣይነብርን እዩ እሞ ሓለዋ ተባጊዕካ ኣጸቢቕካ ፍለጥ ንልብኻ ኣብ መጓሴኻ ኣንብሮ ዕላም ሓሊፉ ለቕሚ በቒሉ ኣብ ኣኽራን ድማ መኸል ተኣኪቡ ሕያወቲ ንኽዳንካ ድቤላውን መዓደግራት ኣሎካ ጸባ ኣጣል ንምግብኻን ንምግቢ ስድራኻን ንቐለባ ግራድካን ክኣክል እዩ መጽሓፍ ምሳሌ ምዕራፍ 28 ረሲኣን ዝሰጎም ዘይብሎም ይሃድሙ ጻድቃን ግና ከም ሽደን ኣንበሳ ይተብዑ ብስረ ኣበሳ ሃገርሲ ሓለቃታታ ይበዝሑ ብሳላ ኣስተውዓልትን ጥበበኛን ሰብ ግና ህልዋታ ይነውሕ ንመስኪን ዘጨንቕ ድኻስ ከምቲ ደምሲሱ እንጌራ ዝኸልእ ዝናም እዩ መፍረስቲ ሕግን ረሲኣን ይንእድዎም ሓለውቲ ሕጊ ግና ይዋግእዎም እኩያት ሰባትሲ ቅንዕና ኣየስተውዕልን እቶም ንእግዚኣብሔር ዝደልይዎ ግና ኩሉ የስተውዕሉ ካብቲ ብጠዋይ መገዲ ዝኸይድ ሃብታምሲ ብንጽህና ዝመላለስ ድኻ ይሓይሽ ንሕጊ ዝሕልዎስ ኣስተውዓሊ ውሉድ እዩ ምስ ሓሻሻት ዝመሓዞ ግና ነብኡ የሕፍሮ እቲ ብዘይግባእ ረብሓን ሓረጣን ገንዘቡ ዘብዝሕ ነቲ ንመሳኽን ዝርሕርሓሎም ይእክበሉ እቲ ሕጊ ኸይሰምዕ ኢሉ እዝኑ ዝመልስ ጸሎቱ እኳ ፍንፉን እዩ እቲ ንቕኑዓት ኣጋግዩ ናብ እኩይ መገዲ ዘእትዎም ባዕሉ ኣብ ጉድጓድ ይወድቕ እቶም ፍጹማት ግና ሰናይ ክይወርሱ እዮም ሃብታም ሰብ ጥበበኛ ዝኾነ ይመስሎ ግና ከኣእምሮ ዘለዎ ድኻ ይዕዘቦ ጻድቃን እንተተዓወቱ ዓብዩ ኽብሪ ይኸውን ረሲኣን ልዕል እንተበሉ ግና ሰብ ይሕባእ ገበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ ኩሉ ግዜ ዝፈርህ ሰብ ብፁዕ እዩ ልቡ ዘይትርር ግና ኣብ መከራ ይወድቕ ኣብ ድኻ ህዝቢ ዝገዝእ ረሲእ ከም ዝጓዝም ኣንበሳን ከም ጥሙይ ድብን እዩ ኣእምሮ ዘይብሉ መስፍን ብዙሕ የግፍዕ ንፍገት ዝጸልእ ግና መዓልታቱ የንውሕ ደም ነፍሲ ዝኸበዶ ሰብ ክሳዕ መቓብር ይሃድም ሓደ እኳ ኣይዕገቶ ብዘይ መንቅብ ዝመላለስ ይድሕን ብጠዋይ መገዲ ዝኸይድ ግና ብእቡኡ ይወድቕ ግራቱ ዝከናኸን እንጌራ ይጸግብ ደድሕሪ ምናምን ዝስዕብ ግና ሽጋር ይጸግብ እሙን ሰብ ኣዝዩ ይባረኽ እቲ ክህብትም ኢሉ ዝህወኽ ግና ከይተቐጽዐ ኣይተርፍን ኣድልዎ ሰናይ ኣይኮነን ሰብ ምእንቲ ቁራስ እንጌራ ይብድል ክፉእ ዝዓይኑ ሰብ ክህብትም ይቕልጥፍ ሽጋር ከም ዝወርዶ ኸኣ ኣይፈልጥን ካብቲ ብልዙብ ልሳን ዘቀባጥርሲ
እቲ ምስ ሰብ ዝግስጾ ድሓር ዝበለጸ ሞጎስ ይረክብ። እቲ ካብ ኣቦኡ ናዲኡን ዝሰርቕ እሞ ሓጢኣት ኣይኮነን ዝብል ንሱ መሓዛ መጣፍኢ እዩ። ረብሓ ዝሃርፍ ሰብ ባእሲ የልዕል፣ ብእግዚአብሔር ዝእመን ግና ይጸግብ። ብልቡ ዝእመን ዓሻ እዩ፣ ብጥበብ ዝመላለስ ግና የምልጥ። ንድኻ ዝህብ ገለ ኣይጐድሎን፣ ነቲ ኣዒንቱ ዝዕምቶ ግና ብዙሕ መርገም ይወርዶ። ረሲኣን ልዕል እንተበሉ ሰብ ይሕባእ፣ እንተ ጠፍኡ ግና ጻድቃን ይዕምሩ። መጽሓፍ ምሳሌ ምዕራፍ 29 እቲ ብዙሕ ተገሲጹ ክሳዱ ዘትርር ሰብ ብድንገት ይጭፍለቕ፣ መድሃኒት እውን የብሉን። ጻድቃን እንተዓመሩ ህዝቢ ይሕጐስ፣ ረሲእ እንተሰልጠነ ግና ህዝቢ የስቆርቁር። ጥበብ ዝፈቱ ሰብ ነብኡ ይሐጉሶ፣ ምስ ኣመናዝር ዝመሓዞ ግና ገንዘቡ ይውድእ። ንጉስ ንሃገር ብፍርዲ የጽንዓ፣ ፈታው መማለጃ ግና ይጥፍእ። እቲ ንብጻይ ዘይቀባጥረሉ ንእጋሩ መጻወድያ ይገብረሉ። ኣብ ገበን እኩይ ሰብ መፈንጥራ ኣሎ፣ ጻድቕ ግና እልል ይብል ይሕጐስውን። ጻድቕ ንገበን ድኻታት የስተውዕሎ፣ ረሲእ ግና ምስተውዓል ኣይፈልጥን። መላገጽቲ ሰብ ከተማ የንድዱ፣ ጠየባን ግና ኩራ ይመልሱ። ጠቢብ ምስ ዓሻ እንተ ተማጐተ ወይ ይኹሪ ወይ ከኣ ይስሕቕ፣ ዕረፍቲ የብሉን። እቶም መፍሰስቲ ደም ንፍጹም ሰብ ይጸልእዎ፣ ቁኑዓት ግና ነፍሱ ይደልዩ። ዓሻ ንኹሉ ኹራኡ ይድርግሖ፣ ጥበበኛ ግና ይዓግቶ የህድኦውን። እቲ ብሓሶት ጽን ዝብል መኮነን ኩሎም ገላውኡ ረሲኣን እዮም። ድኻን ጠቕዓን ይራኸቡ፣ ንዒንቲ ክልቲኦም ዘብርህ እግዚኣብሔር እዩ። እቲ ንመስኪን ብቕንዕና ዝፈርዶም ንጉስ ዝፋኑ ንሓዋሩ ይጸንዕ። ሸበጡን ተግሳጽን ጥበብ ይህብ፣ ስዲ ዝኸደ ውሉድ ግና ንወላዲቱ ይሕፍር። ረሲኣን እንተበዝሑ ገበን ይበዝሕ፣ ጻድቃን ግና ውድቀቶም ይርእዩ። ንውሉድካ ቕጽዓዮ እሞ ክዕርፈካ፣ ንነፍስኻ እውን ተድላኽ ይኾና እዩ። ራእይ ዘልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁእ እዩ። ባርያ ምንም እኳ እንተ ኣስተውዓለ ኣይእዘዝን እዩ እሞ ብዘረባ ኣይቅጻዕን። ተሃዊኹ ዝዛረብ ሰብ ዶ ርኢኻ? ካብ ብእኡስ ብዓሻ ተስፋ ኣሎ። እቲ ካብ ንእስነቱ ጀሚሩ ብሕንቃቐ ዝዓበየ ባርያ ኣብ መወዳእታ ውሉድ ይኸውን። ቁጡዕ ሰብ ባእሲ የልዕል፣ ተነቃፊ ሰብ ሓጢኣት የብዝሕ። ንሰብ ትዕቢት የዋርዶ፣ ብመንፈሱ ትሑት ዝኾነ ግና ክብረት ይረክብ። እቲ ምስ ሰራቒ ዝሓብር ንነፍሱ ይጸልኣ፣ ንሱ መርገም ይሰምዕ፣ ገለ ኸኣ ኣይገልጽን። ንሰብ ምፍራሕ ኣብ መፈንጥራ ይእቱ፣ ብእግዚአብሔር ዝእመን ግና ኣብ ድሓን ይነብር። ብዙሓት ሰብ ሞጎስ ገዛኢ ይደልዩ፣ ፍርዲ ነፍሲ ግና ካብ እግዚኣብሔር እዩ። ሓጢኣተኛ ሰብ ኣብ ቅድሚ ጻድቃን ፍንፉን እዩ፣ እቲ ብቕኑዕ መገዲ ዝመላለስ ከኣ ኣብ ቅድሚ ረሲኣን ፍንፉን እዩ። መጽሓፍ ምሳሌ ምዕራፍ 30 እዚኣ ናይ ኣጉር ወዲያቂ ቃላትን ንግራትን እያ። እቲ ሰብኣይ እቲ ንኢቲኤልን ንኡካልን ከምዚ ይብል፣ ብርግጽ ካብ ዝኾነ ይኹን ሰብ ኣነ ደንቆሮ እየ፣ ኣእምሮ ሰብ የብለይን። ጥበብ ኣይተምሃርኩን፣ ፍልጠት እቲ ቅዱስ የብለይን። ናብ ሰማይ ዝደየበ እሞ ዝወረደ መን እዩ? ንንፋስ ኣብ ዕምኩ ዝኣከቦ መን እዩ? ንማያት ኣብ ክዳኑ ዝቖጸሮ መን እዩ? እንታይ እዩ ስሙ? ስም ወዱኸ እንታይ እዩ? እዚ ዶ ትፈልጥ ኢኻ? ቃል ኣምላኽ ብዘሎ ኩሉ እዩ፣ ንሱ ነቶም ናብኡ ዝዕቆቡ ዋልትኦም እዩ። ከይዘልፈካ ሓሳቡ ኾንካ ከይትርከብሲ፣ ናብ ቃሉ ሓንቲ እኳ ኣይትወስኽ። ኣነ ክልተ ነገር እየ ዝልምነካ፣ ክሳዕ ዕለተ ሞተይ ንአን ኣይትኽልኣኒ። ጸጊበስ ከይክሕደካ እሞ እግዚኣብሔር መን እዩ ከይብል፣ ወይ ደኽየስ ከይሰርቕ እሞ ስም ኣምላኸይ ከየቃልልሲ፣ ድኽነትን ሃብትን ኣይሃበኒ። ግናኸ በቲ ዘድልየኒ እንጌራ መግበኒ፣ ከንቱነትን ሓሶትን ኣርሕቐለይ። ምእንቲ ኸይረግመካ በዳሊ ኸኣ ኸይትኸውንሲ፣ ንግልያ ኣብ ቅድሚ ጐይትኡ
ኣይትሕመዮ ነብኡ ዝረግም ንዲኡ ኸኣ ዘይምርቕ ወለዶ ኣሎ ርኽሰቱ ዘይተሓጽበስ ኣነ ንጹህ እየ ዝብል ወለዶ ኣሎ ዕቡይ ዘይዓይኑ ኩርዕ ዝቆላሕትኡ ወለዶ ኣሎ ንመሳኪን ካብ ምድሪ ንድኻታት ካብ ማእከል ደቂ ሰብ ምእንቲ ክውሕጦምሲ ሰይፊ ዝስኑ ካራታት ዝኽሩምቱ ወለዶ ኣሎ ዓለቕትስ ሃበኒ ዝብላ ክልተ ኣዋልድ ኣለዎ ዘይጸግብ 3 እዮም ኣረ ይኣክል ዘይብሉስ 4 እዮም ሲኦልን ዘይወልድ ማህፀንን ማይ ዘይጸግብ መሬትን ይኣኽለኒ ዘይብል ሓውን እዮም እቲ ነብኡ ዘይባጭዎ ነዲኡ ኸኣ ኸይእዘዛ ዝንዕቃ ንዓይኑ ኳኳትርባ ክጉጥጉጥዎ ጨጫዊት ንስሪ ኸኣ ክበልዕዋ እዮም ኣዝዩ ዝገርመኒ 3 ነገር ኣሎ ኣረ ዘይፈልጦስ 4 እዩ መገዲ ንስሪ ኣብ ሰማይ መገዲ ተመን ኣብ ከውሒ መገዲ መርከብ ኣብ ማእከል ባሕሪ መገዲ ሰብኣይ ምስ ቆንጆ ኣመንዝራ ሰበይቲ እውን መገዳ ከምኡ እዩ በሊዓ ኣፋ ሕብስ ኣቢላ ገለ እከይ እኳ ኣይገበርኩን ትብል ምድሪ ብ3 ነገር ተንቀጥቅጥ ኣረ ክትጾሮ ዘይትኽእልሲ 4 እዩ ባርያ እንተነገሰ ዓሻ እንጌራ እንተጸገበ እተጸልአት ሰበይቲ ሰብኣይ እንተረኸበት ገረድ ከኣ ንእመቤታ እንተወረሰታ ኣብ ምድሪ 4 ደቀቕቲ ኣለዉ ግና ከኣዝዮም ጥበኛታት እዮም ጻጻ ሓይሊ ዘይብሉን ህዝቢ እዩ ግና ከመግቡ ብሓጋይ የዳሉ ግሒታይ ሓይሊ ዘይብለን ህዝቢ እየን ግና ከኣባይተን ኣብ ኣኻውሕ ይገብራ ኣንበጣ ንጉስ የብሉን ግና ከበገባ ብሓቢሩ ይጓዓዝ ጠበቕ ብኢድካ መሓዙዝ ይከኣል እዩ ግና ከኣብ ኣዳራሽ ነገስታት ይርከብ 3 ብጽቡቕ ኣካይዳ ይስጉሙ ኣረ ግሩም ገይሮም ዝራመዱስ 4 እዮም ካብ ኩሉ እንስሳ ዝብርትዕ ብገለ እኳ ድሕር ዘይብል ኣንበሳ ናብ ውግእ ዝነቅል ፈረስ ድቤላ ቅድሚ ሰራዊቱ ዝኸይድ ንጉስ ርግኦ እንተተሓቑነ ልኻይ የውፅእ ኣፍጫ እንተተወቕዐ ደም የውፅእ ከምኡ ኸኣ ኩራ ዝቕስቅስ ባእሲ የልዕል እዩ እሞ ርእስኻ ልዕል ኣቢልካ እሽነት እንተገበርካ ወይስ እንተሓሰብካ ኣፍካ ብኢድካ ዕበስ መጽሓፍ ምሳሌ ምዕራፍ 31 ቃላት ንጉስ ልሙኤል ኣዲኡ ዝመሃረቶ ንግራት ኣየ ኣታወደየ እንታይ ኣታውሉድ ከርሰይ እንታይ እሞ ኣታወዲ መብጽዓይ ሓይልኻ ነንስቲ መገድኻ ኸኣ ነተን መጥፋእቲ ነገስታት ኣይትሃብ ልሙኤለየ ሰትዮም ሕጊ ኸይርስዑ እሞ ፍርዲ ኩሎም ግፉዓት ከይልውጡስ እዚ ኣይኒ ነገስታትን እዩ ነገስታት ወይ ንኽሰትዩ መሳፍንቲ ዘስክር መስተ ኣበይ ኣሎ ኺብሉ ኣይግባእን ብርቱዕ መስተስ ነቲ ናብ ጥፍኣት ዝቐረበ ወይኒ ኸኣ ነቶም ነፍሶም እተመረረት ሰባት ደኣሃቡ ይስተ እሞ ድኽነቱ ይረስዕ መከራኡ ኸኣ ኣይዘክር ኣብ ክንዲ ዓባስ ኣብ ክንዲ እቶም ጸግዕ ዘይብሎም ኣፍካ ኽፈት ብቕንዕና ፍረድ ንሽግሩን ንመስኪንን ብይን ኣውፅኣሎም ደገኛ ሰበይትስ መን ይረኽባ ዋጋኣ ካብ ክቡር ዕንቁ ኣዝዩ ይኸብር ልቢ ሰብኣያ ይእመና እቶቱ ከቶ ኣያቋርፅን ንሳ ምሉእ ዕድሚኣ ሰናይ እምበር ክፉ ኣይትገብሮን ጸጉርን ልሕፂ እንጣጢዕን ትደሊ ተሓጒሳ ኸኣ ብኢዳ ተዓዪ ንሳ ካብ መርከብ ነጋዶ እያ ካብ ርሑቕ ምግባ ተምጽእ ገና ለይትኸሎ ትትንስእ እሞ ንስድራ ቤታ ምግቦም ትህቦም ነግራዳ ኸኣሰስ ስርሐን ተትሕዘን ግራት ትምልከት እሞ ትዕድጎ ብፍረ ኣዳዋ ኸኣ ኣታኽልቲ ወይኒ ትተክል ሕቑኣ ብሓይሊ ይዕጥቕ ቀላጽማ ኸኣ ተበርትዕ ኣቓሑ ንግዳ ጽቡቕ ዝኾነ ትርኢ መብራህታ ብለይቲ ኣይጠፍእን ኣእዳዋ መፍተል የልዕላ ኣጻብዓውን ቁኒን ይሕዛ ንሽጉራት ኢዳ ትዝርግሓሎም ንጽጉማት ከኣ ኣእዳዋ ትሰደሎም ኩሎም ስድራኣ ሰብ ድርብ ክዳን እዮም እሞ ስለ ስድራኣ ብወርጪ ኣይትፈርህን ንርእሳ ምንጻፋት ትገብር ክዳውንታውን በፍታን ቸኩን እዩ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ
ምርኡይ እዩ ጽቡቕ ቀሚሽ ኣሊማ ትሸይጥ መቐነት ነጋዳይ ትህቦ ሓይልን ክብረትን ልብሳ እዩ ነቲ ዝመጽእ መዓልቲ ትስሕቆ ኣፋ ብጥበብ ትኸፍት ትምህርቲ ለውሃት ድማ ኣብ ልሳና እዩ ንብረት ቤታ ትሕሉ እንጌራ ትህኪት ኣይትበልዕን ደቃ ይትንስኡ ብርኽቲ ኸኣ ይብልዋ ሰብኣያ ድማ ብዙሓት ኣንስቲ ጽቡቕ ዝገበራ ኣለዋ ንስኺ ግና ንኹላተን ትበልጽየን ኢሉ ይንእዳ ጽባቐ መልክዕ ጠባሪ እዩ ውቃበ ኸኣ ኸንቱ እዩ ንእግዚአብሔር እትፈርህ ሰበይቲ ግና ትነኣድ ካብ ፍረ ኣዳዋ ሃብዋ ኣብ ደጌታት እውን ተግባራ ይንኣዳ